ግጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ብኽፍኣትን ቅንኣትን እንነብር፣ ፍንፉናት፣ ንሓድሕድና እንጻላእ ነበርና። እቲ ናይ መድሓኒ ናይ ኣምላኽ ሕያውነትን ፍቕሩን ንሰብ ምስ ተገልጸ ግን እብል፣ እቲ መድሓኒና ናይ ኣምላኽ ሕያውነትን ፍቕሩን ንሰብ ምስ ተገልጸ ግና ይብል፣ ንሱ ብምሕረቱ ብምሕጻብ ሓድሽ ልደትን ብምሕጻብ መንፈስ ቅዱስን እዩ ዘድሕነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸግኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ ይብል። እግዚኣብሔር ይባረኽ። ብጸጋ ኢና ድሒንና። ኣምላኽ ይመስገን። ቀደም ርሑቓት፣ ኣብ ኤፌሶን ካ ከምኡ ይብል፣ ቀደም ንስኻትኩም ይብል ርሑቓት ዝነበርኩም፣ ሕጂ ግን ብክርስቶስ ዝቐረብኩም ይብል። ብክርስቶስ ዘቕረበና ህዝቢ ኢና። ኣምላኽ ይባረኽ። ሃሌሉያ። ስለ ዝገበርና ኣይኮናን ጸዲቕና ኣሕዋተይ። ኣብዚ መጺና ስለ ዘገልገልና ኣይኮናን ጸዲቕና። ቅድሚ ምግልጋልና ኣፍቂሩና ጎይታ። ገሌና ካብ ባራት ኣውጺና፣ ገሌና ካብ ናይ ጥንቆላ ነገር ኣውጺና። ጌና ኣብኡ ከለና የፍቅረና ነይሩ ጎይታ። ሃሌሉያ። እንዲሁ በነጻ የዳንኩት፣ እንዲሁ በነጻ፣ እንዲሁ በነጻ ነው፣ እንዲሁ በነጻ፣ እንዲሁ በጸጋ የዳንኩት፣ እንዲሁ በጸጋ፣ እንዲሁ በጸጋ ነው፣ እንዲሁ በጸጋ። ያደረግኩት የለም ስለ መዳኔ፣ ያደረግኩት የለም ስለ መዳኔ፣ የከፈልኩት የለም ስለ መዳኔ፣ የከፈልኩት የለም ስለ መዳኔ። እንዲሁ በነጻ የዳንኩት፣ እንዲሁ በነጻ፣ እንዲሁ በነጻ ነው፣ እንዲሁ በነጻ፣ እንዲሁ በጸጋ የዳንኩት፣ እንዲሁ። ሃሌሉያ፣ ሃሌሉያ። እንዲሁ በጸጋ፣ ሃሌሉያ። ብኸምኡ ብጸጋ ኢኹም ዝደሓንኩም ይብል። ሃሌሉያ። ብኸምኡ ብጸጋ ድሒኑና፣ እግዚኣብሔር ይባረኽ። ብኸምኡ እግዚኣብሔር፣ ሃሌሉያ። ጎይታ ተመስገን፣ ሃሌሉያ። ኣቦ ተመስገን፣ ጽድቅና ተመስገን፣ ጽድቅና ተመስገን፣ ሃሌሉያ። ኢየሱስ ስምካ ይባረኽ፣ ሰላምና ስምካ ይባረኽ፣ ጽድቅና ስምካ ይባረኽ። እንዲሁ በጸጋ፣ ሃሌሉያ። ብኸምኡ ኣብ ዕረፍቲ እቲኻና፣ ብኸምኡ ኣብ ሰንበት ኣብ ዝተወድአ ነገር እቲኻና። ጎይታ ተመስገን፣ ጎይታ ተመስገን፣ ሃሌሉያ። ነፍሰይ ነዚ ትዝክሮላ ሎሚ ጎይታ፣ ነፍሰይ ሎሚ ትዝክሮላ ነዚ ጎይታ። ሎሚ ስለይ፣ ሃሌሉያ፣ ኣብ ጎልጎታ ስለይ እቲ ኣነ ክስቀሎ ዝግብኣኒ ንስኻ ዝተሰቐልካለይ እናዘከርኩ፣ ሃሌሉያ። እንዲሁ በጸጋ፣ እንዲሁ፣ ሃሌሉያ። ባርባን ክስቀሎ ዝነበረ፣ ኣነ ክስቀሎ ዝግብኣኒ ዝነበረ፣ ኣቦ ጎይታ ተመስገን፣ ጎይታ ተመስገን። እዚ ፍቕሪ እዚ ግሩም እዩ፣ ጎይታ ተመስገን። ጎይታ፣ እዚ ፍቕሪ እዚ ግሩም እዩ፣ ጎይታ ተመስገን። ሃሌሉያ፣ ኣባባ ተመስገን። እንዲሁ በነጻ፣ እንዲሁ በነጻ፣ እንዲሁ በነጻ ነው፣ እንዲሁ በነጻ፣ እንዲሁ በጸጋ፣ እንዲሁ በጸጋ። እወ ብሓቂ ጎይታ ብጸጋ ኢና ድሒንና። ብሓቂ ባባ ንእመን ኣለና፣ ምንም ብዝገበርናዮ ግብሪ ይኮነን። ብኸምኡ ፍቂርካ፣ ብኸምኡ ኣጽዲቕካና። ጎይታ ተመስገን፣ ኣቦ ተመስገን። ሃሌሉያ፣ ተባረኽ። ሃሌሉያ፣ ተባረኽ፣ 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 ተባረኽ መንፈስ ቅዱስ። ሃሌሉያ፣ እንዲሁ በጸጋ። ሃሌሉያ፣ ኢየሱስ። ያደረግኩት የለም ስለ መዳኔ፣ የከፈልኩት የለም ስለ መዳኔ፣ ያደረኩት የለም ስለ መዳኔ። ኣቱም ኣሕዋተይ፣ ኣብ ካልእ ቤተ እምነት እኮ ምስ ትሰግድ በቃ ንጽህና ኣለካ። ኣነ ብዙሕ ምስ ሞስሊም ስለ ዝሰራሕኩ ይሪኦም ነይረ እየ። ውዱእ ምስ ገበሩ ጓል ኣይትንክፉን እዮም፣ ከይዶም ኣይሸኑን እዮም። በቃ እታ ጽድቆም ንኽሕልውዋ ኣብ ነገራት ስለ ዝገበሩ ዝጸደቑ። ናተይ ኣምላኽ፣ ናትኩም ኣምላኽ ግን፣ ኦ ማይ ጋድ፣ ኣሜዚንግ ዝኾነ ኣምላኽ። ጌና ምስ ሓጢኣትካ፣ ጌና ምስ ርኽሰትካ ከለኻስ እንዲሁ በጸጋ፣ ብኸምኡ ብጸጋ፣ ሃሌሉያ፣ ብኸምኡ ብጸጋ ይብል፣ ሃሌሉያ፣ ብኸምኡ ብጸጋ ኢኹም ዝደሓንኩም ይብል፣ ሃሌሉያ። ስግዳን ስለ ዝሰገድኩ ኣይኮነን፣ ሃሌሉያ፣ ስለ ዝቆረብኩ፣ ካልእ ካልእ ስለ ዝገበርኩ ኣይኮነን፣ ብኸምኡ ብጸጋ፣ ሃሌሉያ። ያደረኩት የለም ስለ መዳኔ፣ የከፈልኩት የለም ስለ፣ እዋይ ናተይ ኣምላኽ፣ ሃሌሉያ። ያደረኩት የለም ስለ መዳኔ፣ የከፈልኩት የለም ስለ መዳኔ፣ እንዲሁ በነፃ የዳንኩ፣ እንዲሁ በነፃ፣ እንዲሁ በነፃ ነው፣ እንዲሁ በነፃ፣ እንዲሁ በጸጋ የዳንኩት፣ እንዲሁ በጸጋ። እልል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 ል። እስኪ ይሰዋኣሉ። እቲ ብነጻ፣ ሃሌሉያ፣ ብነጻ ይሕለፍ፣ ትሕለፍ ተባሂሉ፣ ሃሌሉያ። ስምካ፣ ስምኪ፣ ስመይ፣ ሃሌሉያ። ስምና ኣብ መዝገብ ህይወት ዝጸሓፈ ወዲ ኣምላኽ። ካብዚ ጉባኤ እስከ፣ ሃሌሉያ፣ ዘየቋርጽ እልልታ፣ ዘየቋርጽ ምስጋና፣ ዘየቋርጽ ጣቕዒት፣ ዘየቋርጽ፣ ሃሌሉያ፣ ይተዓጠነሉ ነዚ ኣምላኽ እዚ፣ ይተዓጠነሉ፣ ሃሌሉያ። ንኻልእ እኳ ይጣቕዕ ኣሎ፣ ንኻልእ እኳ ይዕለል ኣሎ፣ ኣሕዋተይ፣ ንኻልእ እኳ ይውካዕ ኣሎ፣ ሃሌሉያ። ንጣኦት እኳ፣ ሃሌሉያ፣ ይስዋእ ኣሎ፣ ንኻልእ እኳ ይስዕሳዕ ኣሎ፣ ንኻልእ እኳ ግዜ ይሕለፍ ኣሎ፣ ሃሌሉያ። እንዲሁ በነፃ ነው፣ እንዲሁ በነፃ። እዚ ጥራይ እየ ዝፈልጥ፣ ብነፃ ከም ዘድሓነኒ፣ ብዝኸፈልክዎ ግብሪ ደይኮነ፣ ብዝገበርክዎ ነገር ዘይኮነ፣ ሃሌሉያ። ነገረይ ኩሉ ግን ባዕሉ ተሸኪሙ ኣብ መስቀል ተፈጸመ ኢሉ፣ ሃሌሉያ። ኤሎሄ፣ ኤሎሄ ኢሉ ባዕሉ ነገረይ ዝወደአ ወዲ ኣምላኽ፣ ሃሌሉያ። መታን ኣነ ክድሕን፣ ሃሌሉያ። መታን ኣነ ክድሕን፣ ሃሌሉያ። እንዲሁ በነፃ፣ እንዲሁ በነፃ፣ እንዲሁ በነፃ ነው፣ እንዲሁ በነፃ፣ እንዲሁ በጸጋ፣ እንዲሁ በጸጋ። ኢየሱሴ፣ ኢየሱሴ፣ ሃሌሉያ። ምን ልበል፣ ምን ልበል የኔ ኣባት፣ ሃሌሉያ። እስኻ እኮ ፍሉይ ኢኻ ጎይታ። ብኸምኡ ብጸጋ ኣፍቂርካና ጎይታ፣ ተመስገን። እንታይ እሞ ክንብል ጎይታ፣ እንታይ እሞ ክንብል ጎይታ ብዛዕባኻ? ጎይታ ተመስገን፣ ጎይታ ተመስገን፣ ጎይታ ተመስገን፣ ጎይታ ተመስገን። ሃሌሉያ። ተባረኽ፣ ሃሌሉያ። ክበር ጎይታ፣ ክበር ጎይታ፣ ክበር። ክበር መንፈስ ቅዱስ፣ ክበር፣ ሃሌሉያ። ክበር፣ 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 ክበር ኣቦ። ክበር እግዚኣብሔር፣ ብኹሉ ክበር እግዚኣብሔር፣ ኣብ ልዕሊ ኩሉ ክበር እግዚኣብሔር። ኣብዚ ጉባኤና ክበር እግዚኣብሔር፣ ኣብ ናይ ነፍሲ ወከፍ ቤት እስኻ ጥራይ ክበር ጎይታ፣ ኣብ ልዕሊ ነፍሲ ወከፍ እስኻ ጥራይ ተረአ ጎይታ። ጎይታ እስኻ ክበር። ያደረኩት የለም ስለ መዳኔ፣ ያደረኩት የለም ስለ መዳኔ፣ እንዲሁ በነፃ የዳንኩት፣ እንዲሁ በነፃ፣ እንዲሁ በነፃ ነው፣ እንዲሁ በነፃ። ያደረኩት የለም ስለ መዳኔ፣ ያደረኩት የለም ስለ መዳኔ፣ እንዲሁ በነፃ የዳንኩት፣ እንዲሁ በነፃ፣ እንዲሁ በነፃ ነው፣ እንዲሁ በነፃ፣ እንዲሁ በጸጋ የዳንኩት፣ እንዲሁ በጸጋ። ሃሌሉያ። ሃሌሉያ። ኣሜን፣ ኣሜን፣ ኣሜን። እታ ተስፋ እምንቶና ድማ ኣይትሐፍርን እያ። ሃሌሉያ። እንዲሁ በጸጋ ጎይታ ተመስገን፣ ተመስገን ኣቦ፣ ተመስገን፣ ተመስገን እግዚኣብሔር። ነገረይ ኩሉ እግዚኣብሔር ኣብ መስቀል ስለ ዝወዳእካዮ፣ ነገር ህዝብኻ እግዚኣብሔር ኣብ መስቀል ስለ ዝወዳእካዮ፣ ኣብ ተፈጸመ ኢልካ ኣብ ዝተፈጸመ ስለ ዘእተኻና ጎይታ ነመስግነካ ኣለና። ኣብ ሰንበት ኣብ ዕረፍቲ ስለ ዘእተኻና ተመስገን። ሃሌሉያ። ዕረፉ፣ ዕረፉ ይብል ቃል እግዚኣብሔር። ኣነ ኣምላኽ ምዃነይ ኣስተውዕሉ። ሃሌሉያ። ጎይታ ተመስገን። ጎይታ ንባርኸካ ኣለና። ጎይታ ንባርኸካ ኣለና። ነፍስና ኣብ ዕረፍቲ ስለ ዘእተኻያ፣ እግዚኣብሔር ኣብ ዝተወደአ ነገር ስለ ዘእተኻያ ነፍስና ነመስግነካ ኣለና። ዕረፊ ኢልካ ነፍስና ስለ ዘዕረፍካያ ኣቦ ተመስገን። ክብሪ ንህበካ ኣለና። ሃሌሉያ፣ ሃሌሉያ። ናይ እግዚኣብሔር መንፈስ። ሃሌሉያ፣ ኢየሱስ ተመስገን። ሃሌሉያ፣ ኢየሱስ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ወዲ ኣምላኽ እዩ። እግዚኣብሔር ይመስገን። እስኪ ምስ ኣንጻር ግዜና መታን ክንከይድ ኣምላኽ ይመስገን። ሕጂ ድማ ሓደ ጸሎት ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። እግዚኣብሔር ይባረኽ። ኣምላኽ ይመስገን። እቲ ኩሉ ዝኽእል እግዚኣብሔር ኣብ ማእከልና ኣሎ። ሃሌሉያ። እቲ ኩሉ ምስ በለ ዝእዘዞ፣ ኩሉ ምስ በለ ዝኾነሉ ወዲ ኣምላኽ፣ እናዘረ ጽቡቕ ዝገበረ የሱስ ኣብ ማእከልና ኣሎ። እቲ ካብ ሰሎሙን ይዓቢ ዝተባህለሉ ወዲ ኣምላኽ ኣብ ማእከልና ኣሎ። ምኽንያቱ ቃሉ የረጋግጸልና ነዚ ኣሕዋተይ፣ ክልተ ወይ ሰለስተ ብስመይ ምስ ትእከቡ እሞ ብትልምንዎ ድማ ምስ ትሰማምዑ ይብል፣ ኣነ ኣብ ማእከልኩም ኣለኹ። ቃሉ፣ ሃሌሉያ፣ ቃሉ ዘይልውጥ፣ ሃሌሉያ፣ ሓለፋ ስሙ ንቃሉ ዘኽብር ኣምላኽ እዩ ዘለና። ጎይታ ነኽብረካ ኣለና ኣብ ማእከልና ስለ ዘለኻ፣ ንነፍሲ ወከፍና እግዚኣብሔር ከከም ደድልየና ስለ ትንክፈና ጎይታ ተመስገን። ነቲ ክጸናናዕ ዘለዎ ስለ ተጸናንዕ፣ ክብርትዕ ዘለዎ ስለ ተበርትዕ፣ ኣቦ ክቑረጽ ዘለዎ ክትቆርጽ፣ ኣቦ ክወጽእ ዘለዎ ከተውጽእ ኣብ ማእከልና ስለ ዘለኻ ተመስገን። ጎይታ ምእካብና ምእካብ ኣወዳትን ኣዋልድን ስለ ዘይገበርካዮ ተመስገን። ሃሌሉያ፣ የሱስ ጎይታ እዩ። ሃሌሉያ። ኣብ ቀዳማይ ነገስት ከምዚ ዝብል ጽሑፍ ኣሎ። እቲ ታሪኽ ንፈልጦ ኢና ብዛዕባ ሰሎሙን፣ እግዚኣብሔር ይባረኽ። ምንም እኳ ሰሎሙን መወዳእትኡ ዋላ ጽቡቕ እንተዘይኮነ፣ ኣምላኽ ይመስገን። ደስ ዝበለትኒ ለንቅነ ኣብ ልበይ ዝተረፈት ሓንቲ ቃል ግን ኣላ፣ ኣምላኽ ይመስገን። ብኣ ድማ ኩላትና ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ኣምላኽ ይመስገን። ሃሌሉያ። ኣብ ምዕራፍ 3 ቀዳማይ ነገስት እንታይ ድብል ቃል ኣሎ? ሰሎሙን ድማ ንእግዚኣብሔር ፈተዎ። እግዚኣብሔር ይባረኽ። ሰሎሙን ድማ እንታይ? ንእግዚኣብሔር ፈተዎ። ኣብኡ ግን ጠጠው ኣይበለን። ምስ ፈተዎ ሓደ ነገር እዩ ገይሩ። እግዚኣብሔር ይባረኽ። ፈትዩ ጥራይ ጠጠው ኣይበለን። ኣምላኽ ይባረኽ። ሃሌሉያ። ሰሎሙን ድማ ንእግዚኣብሔር ፈተዎ። ብሕጋጋት ኣቡኡ ዳዊት ከደ። ኣብ በረኽቲ ግዳይ ይስውእን ይዓጥንን ነበረ። ኣምላኽ ይባረኽ። ሃሌሉያ። እስኪ ኣሕዋተይ ነፍሲ ወከፍና ኣምላኽ ይመስገን። ሕጂ ድማ ብዙሕ ግዜ ጎይታ የፍቅረካ ኢልና፣ ኣነ ብፍላይ ከም መዘምራን ብዙሕ ግዜ የፍቅረካ እየ ኩላትና ዘሚርና ኢና። ኣምላኽ ይባረኽ። የፍቅረካ እየ። ብርግጽ ኣብ ማእከልና ንጎይታ ዘየፍቅር የለን። ጎይታ ግን ዘፍቅረኒ እንተሎ እንታይ ኢሉ? ትእዛዛተይ ይሓሉ ኢሉ። እግዚኣብሔር ይባረኽ። ሰሎሙን ከምኡ እዩ ገይሩ። ምስ ኣፍቀሮ ብሕጋጋት ኢሉ፣ ብስርዓት ናይ ኣቡኡ ዳዊት ተመላሊሱ። ሃሌሉያ። ንእግዚኣብሔር ፈተዎ፣ ብሕጋጋትን ስርዓታት ናይ ኣቡኡ ዳዊት ድማ ተመላለሰ ይብል። ኣብ በረኽቲ ድማ ይዓጥን ነይሩ። እግዚኣብሔር ይባረኽ። እስኪ ሎሚ ክንጽሊ ኢና ኣሕዋተይ። ጎይታ የፍቅረካ እየ ክብል ከለኹ እግዚኣብሔር ይመስገን፣ ብሕጋጋትካ ብስርዓታትካ ዳዊት ከምዚ ኢሉ፣ እግዚኣብሔር ይባረኽ። ኣብ ማእከልና ባህጊ ዘይብሉ ሰብ የለን ኣሕዋተይ። እንታይ ኢሉ ዳዊት? ባህጊ ኣለኒ፣ ፍቓድካ ክገብርሲ ባህጊ ኣለኒ ኢሉ ዳዊት። ባህጊ ኣሎኒ ኢሉ። ደግፈኒ። ኣነ ብጣዕሚ ዳዊት ብጣዕሚ ዝገርመኒ እዩ። ክደክም ከሎ ድኻሙ ዝእመን፣ ደገፍ ከድልዮ ከሎ ደገፍ ኣድልየኒ ኣሎ ይብል። ኣምላኽ ይባረኽ። ኣምላኽ ይመስገን። እስኪ እግዚኣብሔር ይባረኽ ኣሕዋቴ። መጀመርያ እግዚኣብሔር ይመስገን። በዚ ቃል እዚ እናሓሰብና ኣምላኽ ይባረኽ። ጎይታ ብሕጋጋትካ፣ ሃሌሉያ፣ ብስርዓታትካ ዘይተመላለስክዎ፣ ቃልካ ዘይሓለኽዎ፣ ተፍቅሩኒ እንተኾይንኩም እንታይ ኢሉ? በቃ ስርዓታተይ ሓሉ፣ ትእዛዘይ ሓሉ። እግዚኣብሔር ይባረኽ። እስኪ እናሓሰብና፣ ገዛእ ርእስና፣ ቤትና እናሓሰብና፣ ክንደይ ግዜ ኢና ካብ ስርዓት ኣምላኽ ወፂና ኣሕዋተይ? ክንደይ ግዜ ኢና ቤት ኣምላኽ ለሚድናዮ ኣሕዋተይ? ክንደይ ግዜ ኢና በቃ ኣምላኽ ኣይትግበርዎ ዝበለና ዝገበርናዮ? ክንደይ? ኣነ ከም ሰላም ቤተይ ብዙሕ ዝብሎ ነገር ኣሎኒ። ሓደ ነገር ግን እፈልጥ፣ ሃሌሉያ፣ ደም የሱስ ክርስቶስ ኢሉ ቃል እግዚኣብሔር ካብ ኩሉ ዓመፃ ከድሕነና፣ ካብ ኩሉ ሓጢኣት ከድሕነና እሙንን ጻድቕን እዩ ኢልዎ። እግዚኣብሔር ይባረኽ። ሃሌሉያ። ሓደ ዘማራይ ከምዚ ኢሉ ዘሚሩ፣ ኩሉ ዓለም ጻድቕ እንተዝኸውን ነይሩሲ፣ ኣነ ንበይነይ ሓጥእ እንተዝኸውን ጎይታ ንዓይ ክብል ምመጸ ኢሉ። ስለዚ እቲ ንዓኻ ብግልኻ ሓጢኣት ክትገብር ከለኻ፣ ሓጢኣትካ ይቕረ ክብል ዝኽእል ወዲ ኣምላኽ ሕጂ እውን ህያው እዩ። ደም የሱስ ሕጂ እውን ኣይነቐጸን፣ ኣሎ፣ ህያው እዩ። ሃሌሉያ። ጎይታ ብሽም የሱስ ክርስቶስ ህያው ስም። ርእሰይ፣ ቤተይ፣ ቤት ኣሕዋተይ፣ እዚ ጉባኤ ሒዘ እግዚኣብሔር፣ ስለቶ ኩላ ኣብ ኩላ ምድሪ ዘላ ብደምካ ዘጥረኻያ ማሕበር ሒዘ እግዚኣብሔር ሆይ፣ ኣብ ቅድሜኻ ንቐርብ ኣለና። ጎይታ፣ ብስርዓታትካ ብሕጋጋትካ ዘይተመላለስናዮ ኣቦ ምሕረት ግበር። ኣቦ ምሕረት ግበር። ተፍቅሩኒ እንተኾንኩም ቃለይ ስርዓተይ ሓልው ኢልካ ጎይታ። ኣቦ ኣፍና ካልእ ልብና ካልእ ኮይኑ እዩ ጎይታ። በልዎ ኣሕዋተይ፣ እቲ ንስኹምን እግዚኣብሔርን ጥራይ ትፈልጥዎ ንገርዎ ኣሕዋተይ። ሒዝኩሞ ኣይትውፅኡ፣ ኣይትውፅኡ፣ በቃ ኣይትውፅኡ። ጎይታ ምሕረት ግበረልና። ጎይታ ቃልካ ክለምዶ ይደልን እዩ። ንስኻ ኣይትልመድን ኢኻ እግዚኣብሔር፣ ንስኻ ኣይትልመድን ኢኻ፣ ንስኻ ኣይትልመድን ኢኻ እግዚኣብሔር። ንስኻ ብጸጽባሕ ሓድሽ ኢኻ። ዘፍርሕ እንተሎ ንስኻ ጥራይ ኢኻ እግዚኣብሔር። እግዚኣብሔር ስንባድካን ረዓድካን ይኹን ኢሉ ቃል እግዚኣብሔር። ዘፍርሕ እንተሎ ካልእ ኣይኮነን ኣሕዋተይ። ጎይታ ከም ኣምላኽ ዘይረኣናካ ጎይታ ምሕረት ግበር። ጎይታ መድረኽካ ኣይልመድን እዩ፣ ቤትካ ኣይልመድን እዩ እግዚኣብሔር። ጎይታ ከም ድላይና ዝኣተናዮ ዝወፃናዮ ምሕረት ግበር። ኣቦ ከም ዝመፀልና ዝተዛረብናዮ ምሕረት ግበር። ኣቦ ብስርዓታትካ ዘይተመላለስናዮ ምሕረት ግበር። እግዚኣብሔር ምስ ሓጢኣትና ምስ ኩሉ ነገርና እግዚኣብሔር ሆይ ኣቦ ኣምሰሉ ኮይነ ዝተመላለስክወን መዓልታት እግዚኣብሔር ዝክረን ኣለኹ። ዳዊት ከምዚ ኢሉ ኣሕዋተይ ጸልዩ፣ ካብቲ ዝተሰወረኒ ሓጢኣተይ፣ ካብቲ ዘይዝክሮ ሓጢኣተይ ኢሉ ሓጢኣቱ ዘርዚሩ ዘርዚሩ፣ በቃ እነይ በቃ ብሓጢኣት ጠኒሳትኒ ከምዚ ጌራትኒ ኢሉ፣ ግን በቃ ካብቲ ዝተሰወረኒ ሓጢኣተይ ድማ ኣንጽሃኒ ኢሉ። ጎይታ ሎሚ ንጽሊ ኣለና ብሽም የሱስ። ከም ማሕበር ንጽሊ ኣለና ጎይታ። ኣቦ ከም ማሕበር ንጽሊ ኣለና እግዚኣብሔር። ኣቦ ምሕረት ግበር። ንቤተይን ቤት ኣሕዋተይን ምሕረት ግበር። እግዚኣብሔር ስኻ ምሕረት ኢኻ ትፈቱ። ኣቦ ምሕረት ግበር። ሃሌሉያ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሃሌሉያ። ኣቦ ብሽም የሱስ ክርስቶስ ሕያው ስም ንጽሊ ድማ ኣለና። ኣቦ ንነፍሲ ወከፍና ጸጋ ክትበና። ኣቦ ብሽም የሱስ ክርስቶስ ሕያው ስም ክቑረጽ ዘለዎ ሎሚ ክትቆርጽ ካብ ነፍሲ ወከፍና ጽሊ ኣለኹ። ኣቦ ናትካ ዘይኮነ ሓሶት፣ ናትካ ዘይኮነ እግዚኣብሔር ኣምሰሉ ህይወት፣ ናትካ ዘይኮነ እግዚኣብሔር ስዲ ምምልላስ ኣቦ ብሽም የሱስ ካብ ህይወት ነፍሲ ወከፍና ይቆረጽ። ኣቦ ብስም የሱስ እቲ ክቡር ናትካ ነገር ግን ይውጻእ። እቲ ናትካ ክቡር ነገር ግን ይውጻእ። እቲ እስኻ ኣብ ውሽጥና ዝቐመጥካዮ ጸጋ ግን ይውጻእ። እሱ የንጸባርቕ በኢየሱስ ስም። ከምቲ ኣብ በሪኽ ዘላ ከተማ ክትክወል ዘይከኣላ ዝበልካዮ፣ ብርሃንና ኣብቶም ዝጸልመቶም መታን ክበርህ ጎይታ፣ ጸጋ ኣብ ነፍሲ ወከፍና እግዚኣብሔር ኣፍስስ። ሎሚ ሓድሽ ጸጋ ኣብ ነፍሲ ወከፍና ኣፍስስ። ንጽሊ ኣለና እግዚኣብሔር፣ ከምቲ ዘይቲ ካብ ጭሕሚ ኣሮን ዘፈር ክዳኑ ኩሉ ዝወረደ እግዚኣብሔር፣ ሓድሽ ጸጋ፣ ሓድሽ ዘይቲ፣ ሓድሽ ንምግልጋል እግዚኣብሔር፣ ሓድሽ ኣብ በረኽቲ ንምዕጣን ዘኽእለና ጸጋ ጎይታ ኣብ ልዕሌና ይውረድ። ሎሚ እግዚኣብሔር ሓደ ነገር ኢና ንደሊ፣ ንስኻ ብኣና ክትከብር። ሃሌሉያ፣ ሃሌሉያ። እስኪ ኣሕዋተይ እግዚኣብሔር ይባረኽ። ከምዚ ክንብል ኢና ለንቅነ ሓደ ዝሰማዕክዎ ክዛረብሲ፣ ናይ ሎሚ ክርስትና እንታይ ኮይኑ ይስምዓኒ ኢሉ ብዛዕባ ናይ ድኳንን ዓዳጋይን መሲልዎ ትምስላ። ብጣዕሚ ገሪምኒ። እንታይ ኢሉ? ክትዕድግ ናብ ድኳን ምስ ከድካሲ ሽኮር ደሊኻ ተኸይድካስ ብዛዕባ እታ ሽኮር ጥራይ እያ ተገድሰካ። ሽኮርካ ሒዝካ ገዛኻ ኢኻ ትኸይድ። ብዛዕባ እቲ በዓል ድኳን ምስኡ ግደ የብልካን። ደሰይም ሎምስ ከምኡ እዩ። በቃ ሎሚ ታምራት ደልየ ቤት ኣምላኽ ኣይመጽእን እየ። ታምራት ይስዕበኒ እዩ። እግዚኣብሔር ይባረኽ። ቅድም መንግስቱን ጽድቁን ድለዩ ኢልና እግዚኣብሔር ይባረኽ። ሎሚ ምሳኻ እየ ክጠብቕ ዝደሊ። ሎሚ ስጉምተይ ኣብ ኣሰርካ ክጠብቕ እየ ዝደሊ። ሎሚ እቲ ብሕጋጋትካን ብስርዓታትካን ከመላልሰኒ ዝኽእል ናትካ ኣሰር ጥራይ እዩ። ኣሰር ናይ የሱስ ስዒቡ ዝኸደ ዝተስተናኸለ የለን ኣሕዋተይ። በቃ ነገራት ማዕበላት ክንርኢ ከለና፣ ድሌት ናይ ውሽጥና ክንርኢ ከለና ኢና ካብኡ ንወፅእ። እግዚኣብሔር ይባረኽ። ሎሚ ተኣምራት ደልየ ቤት ኣምላኽ ኣይከይድኒ። ሎሚ ንፈውሲ ጥራይ፣ ፈውሲ ይስዕብ ኢሉ እግዚኣብሔር ይባረኽ። ኩሉ ነገር ምስኡ እዩ ዝስዕብ ኢልዎ። ከምኡ ደይኮነን ኢልና ቃል እግዚኣብሔር። ኣምላኽ ይባረኽ። ስለዚ ኣምላኽ ይመስገን። ሎሚ ጎይታ ንጽሊ ኣለና። ነፍሲ ወከፍና ምሳኻ ምጥባቕ ክኾነልና፣ ነፍሲ ወከፍ እግዚኣብሔር ምሳኻ ምጥባቕ ክኾነላ፣ ነፍሲ ወከፍ ነፍሲ እግዚኣብሔር ሆይ ምሳኻ ምርኻብ ክኾነላ፣ ኣብ ኣሰር ናትካ ስጉምታ ክትጸንዕ በኢየሱስ ስም ጸለኹ። ኣብ ኣሰር ናትካ እግዚኣብሔር ስጉምቲ ናይ ነፍሲ ወከፍ ሰብ ክጸንዕ ብስም የሱስ እጽሊ ኣለኹ። ዳዊት ከምኡ ደይኮነን ኢሉ፣ ሓንቲ ነገር እየ ለሚነ ኢሉ፣ በቃ ሓንቲ ነገር ኢልዎ፣ በቃ ካልእ ክልተ ሰለስተ ኣይበለን። በቃ ሙሉእ ዕድመይሲ ኢልዎ፣ በቃ ኣብ ቤትካ ሙሉእ ዕድመይሲ ኣብቲ እስኻ ዘለኻዮ ክህሉ፣ ሙሉእ ዕድመይሲ ኣብቲ ድምፅኻ ዝመላለሰሉ ኣብኡ ኮፍ ክብል፣ እዚ እየ ዝደሊ ኢሉ ዳዊት። ምኽንያቱ ኣብቲ ናይ እግዚኣብሔር ምህላው ኩሉ ኣሎ። ከምኡ ደይኮነን ድብለና? ኣብቲ መንፈስ ኣምላኽ ዘለዎ፣ ኣብቲ እግዚኣብሔር ዘለዎ ሓርነት ኣሎ ኢሉ። ኣብቲ እግዚኣብሔር ዘለዎ ኣብኡ ፈውሲ ኣሎ። ኣብቲ እግዚኣብሔር ዘለዎ ኣብኡ ኩሉ ኣሎ። እግዚኣብሔር ይባረኽ። ስለዚ ዳዊት እዚ ተረዲኡ ሓንቲ ነገር እየ ዝደሊ ኢልዎ። ጎይታ ሎሚ እዚ ንደሊ ኣለና ንሕና እውን። ጎይታ ብሽም የሱስ ክርስቶስ ኣብቲ ስኻ ዘለኻዮ ኣብኡ ክንህሉ ጥራይ ስጉምትና ኣብ ኣሰርካ ክጸንዕ። ሃሌሉያ። ብሽም የሱስ ክርስቶስ እጽሊ ግን ኣለኹ በኢየሱስ ስም። ኣምላኸ በኢየሱስ ክርስቶስ ስም ንዲያብሎስ ተጻረርዎ፣ ንሱ ድማ ካባኻትኩም ክርሕቕ እዩ ተጻሒፉ እዩ። ብስም የሱስ ክርስቶስ ሕያው ስም ናባና ዝውርወር ዘበለ ኩሉ ርሱን መንትግ ግን ሎሚ ይሰበር እብል ኣለኹ። ብስም የሱስ ክርስቶስ ሎሚ ይሰበር እብል ኣለኹ። ብስልጣን ወዲ ኣምላኽ ሎሚ ይሰበር። ብስም የሱስ ልቢ ቅዱሳን ክሰብር ዝመጽእ፣ በኢየሱስ ክርስቶስ ስም ምስጋና ክሰርቕ ዝመጽእ፣ በኢየሱስ ክርስቶስ ስም ብጥዕና ክወግእ ዝመጽእ፣ በኢየሱስ ስም ብሓዘን ክወግእ ዝመጽእ፣ ብስም የሱስ ክርስቶስ ሎሚ ከልከልክዎ። በኢየሱስ ስም ሎሚ ከልከልክዎ። ሰማያት ብመንፈሱ እዩ ዝጸሪ ተጻሒፉ እዩ። ሰማያትና ክዓጹ ዝመጽእ ኩሉ ጭፍራ ኣጋንንቲ ብስም የሱስ ይበተኑ። ጭፍራ ኣጋንንቲ ብስም የሱስ ይበተኑ። ኣብዚ ማሕበር ናብዚ ዝውርወሩ ዘበሉ ብድቃስ፣ ብትኽስታ፣ ብሓሳብ ምስራቕ በኢየሱስ ስም ቴንሽን ብምስሓብ ክሰርቁ በኢየሱስ ስም ዝተመደቡ ኣጋንንቲ ብስም የሱስ እገንሖም ኣለኹ። ብስም የሱስ ክርስቶስ እገንሖም ኣለኹ። ኣቦ፣ ኣቦ፣ ንስኻ ግን ጎይታ ክብሪ ኢኻ፣ ኣብ ማእከልና ህያው ኮንካ ተመላለስ። ንስኻ ግን ኣቦ ክብሪ ኢኻ፣ ኣብ ማእከልና ህያው ኮንካ ተመላለስ። ንስኻ ግን ብዘይ ምኽልካል ተመላለስ። ክብርኻ ኣብዚ ቦታ ይመላለስ። መንፈስካ ኣብዚ ቦታ እዚ ይመላለስ። ጎይታ ከምቲ ትደልዮ፣ ከምቲ ትደልዮ፣ ከምቲ ንስኻ ትደልዮ ጎይታ ተመላለስ፣ ኣይትከልከል። ሃሌሉያ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ፣ እልልታ፣ እልልታ ይቶ ናብ መቕደስካ። ኢየሱስ፣ ኢየሱስ፣ ኢየሱስ ክበር ንበይንኻ። ምስጋና፣ ምስጋና። ኧረ ይተዓጠነሉ እልልታ፣ ይተዓጠነሉ ጣቕዒት። ኧረ ነዚ ኣምላኽ እዚ። ሃሌሉያ። እልልታ፣ እልልታ፣ እልልታ ይቶ ናብ መቕደስካ ኢየሱስ፣ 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 ክበር ንበይንኻ። ጾረይ ወሲድካዮ ግዒር ካብቲ መስቀል፣ ኤሎሄ ኢልካለይ ክድሕን ካብ ሲኦል፣ ከልካሊ ቀጽርና ኣፍሪስካ ካብ ማእከል፣ ከፊትካለይ ምድሓን። ሞተይ ዝምነዩ ኩሎም ተጻረርተይ፣ ጥፍኣተይ ዝደልዩ ኩሎም መጨነቕተይ። ሃሌሉያ። ሕፍረት ተጎልቢቦም ሪኦም በረኸተይ፣ ሕፍረት ተጎልቢቦም ሪኦም በረኸተይ። እቲ ንምንጫት ኣስናኖም ዘይወፈየኒ ኣምላኸይ ይመስገን፣ ኣምላኸይ ይመስገን። እቲ ንምንጫት ኣስናኖም ዘይወፈየና ኣምላኸይ ይመስገን፣ ኣምላኸይ ይመስገን። ምስጋና፣ ሃሌሉያ። ምስጋና ንዑ ጥራይ ይኹን፣ ሃሌሉያ። ምስጋና፣ ምስጋና፣ ምስጋና ይኹን ንዓኻ። እልልታ፣ እልልታ፣ እልልታ ይቶ ናብ መቕደስካ ኢየሱስ፣ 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 ክበር ንበይንኻ። ጾረይ ወሲድካዮ ግዒር ካብቲ መስቀል፣ ኤሎሄ ኢልካለይ ክድሕን ካብ ሲኦል፣ ከልካሊ ቀጽርና ኣፍሪስካ ካብ ማእከል፣ ከፊትካለይ ምድሓን። ሞተይ ዝምነዩ ኩሎም ተጻረርተይ፣ ጥፍኣተይ ዝደልዩ ኩሎም መጨነቕተይ፣ ሕፍረት ተጎልቢቦም ሪኦም በረኸተይ፣ ሕፍረት ተጎልቢቦም ሪኦም በረኸተይ። እቲ ንምንጫት ኣስናኖም ዘይወፈየና ኣምላኸይ ይመስገን፣ ኣምላኸይ ይመስገን። ሃሌሉያ። ምስጋና ንዑ ጥራይ ይኹን። ኣምልኾ ንዑ ጥራይ ይኹን። እልልታ ንዑ ጥራይ ይኹን። ጭብጨባ ንዑ ጥራይ ይኹን። ሃሌሉያ። እቲ ንምምንጫት ኣስናኖም ዘይወፈየና ወዲ ኣምላኽ፣ ሃሌሉያ፣ ሽሙ ይባረኽ። ሃሌሉያ፣ ሃሌሉያ። ከነመስግን ዘይደልዩና፣ ኩሉ ግዜ ኣብ ምጉርምራም፣ ሃሌሉያ፣ ከነጉረምርም ዘይገደፈና ወዲ ኣምላኽ፣ እልልታ ኣፍና ዝመልአ ወዲ ኣምላኽ፣ ምስጋና ንዑ ይኹን። እልልታ ዝመልአ ኣፍና፣ ሃሌሉያ፣ ኣብ ማእከል ኩነታት ምስጋና ዘመስገነና፣ ምስ ቁስልና ከለና ንምስጋና ደው ዘበለና። ዋይ፣ ሃሌሉያ፣ ሃሌሉያ። ነገራት ከቢብካ ከሎ ብምስጋና፣ ንምስጋና ደው ከብለካ፣ እዚ ተኣምራት እዩ ኣሕዋተይ። ኣነ ካልእ ተኣምራት ኣይጽበን እየ። ሃሌሉያ። ዘመስግነሉ ብዙሕ ነገር፣ ኣነ ከም ሰላም ክነግረኩም፣ ከመስግነሉ ዝደሊ ብዙሕ ነገር ኣለኒ። ነገር ከኣ ብዙሕ ነገር ዝኸበኒ ነገር ኣሎ። እሱ ግን ኣይሕዘንን እዩ። ናይ መስቀል ነገር እናረኣኹ፣ ሃሌሉያ፣ ሽመይ ኣብ መዝገብ ህይወት ሰላም ዝብል ተጻሒፉ፣ ሃሌሉያ፣ እሱ ጥራይ እዩ ከመስግን ዝገብረኒ። እሱ ጥራይ፣ ሃሌሉያ። ኣብ ማእከል ኩነታት ከመስግን ምኽኣለይ ተኣምራት እዩ። ሃሌሉያ፣ ተኣምራት እዩ ንዓይ። ሃሌሉያ፣ ጎይታ ነመስግነካ ኣለና። ኣብ ማእከል ኩነታት ስለ ዘመስገንካና፣ ኣብቲ ጸልማት እዩ ዋይ ከምዚ ዝተባህለሉ ንምስጋና ደው ስለ ዘበልካና፣ ሽምካ ይባረኽ። ሃሌሉያ፣ ተመስገን፣ ተመስገን፣ ተመስገን። ሃሌሉያ። ኣቦ፣ ሕጂ ድማ ንጽሊ ኣለና። እግዚኣብሔር ሆይ፣ በዚ መዓልቲ ምስ ዘገልግሉ እግዚኣብሔር፣ ምስ መራሒ ኣምልኾ እግዚኣብሔር ሆይ፣ መንፈስካ ይኹን። ምስታ ብቓል ተገልግል ሓፍቲ መንፈስካ ይኹን። እግዚኣብሔር ኣምላኸ፣ በኢየሱስ ስም ሓይሊ ኩኖም፣ ዓቕሚ ኩኖም። ምስ ኣሸር ኩን እግዚኣብሔር ሆይ። ኣቦ፣ ብሽም የሱስ ምስ ናይ ህፃናት ሚኒስትሪ ኩን። ምስ ዝግበር ዘበለ ኩሉ ፕሮግራማት እግዚኣብሔር ሆይ፣ መንፈስካ ይሕለፍ። ሓይሊ ዕጥቆም። ጎይታ ኣብ ቅድሜኻ ደው ክብሉ እግዚኣብሔር ጸጋ ሃቦም። እግዚኣብሔር ካባኻ ጥራይ ተቐቢሎም ክዛረቡ እግዚኣብሔር ሆይ ከናፍሮም ቅባእ፣ ሓይሊ ኩኖም፣ የዕጥቆም። እግዚኣብሔር ሆይ ብነገር ኩሉ ብስም የሱስ ዝዋግኦም ዘበለ ሓይሊ በኢየሱስ ስምና ስልጣን ንገንሖ ኣለና። ሰላምካ ግን ይኽበቦም። እግዚኣብሔር ሆይ ሰላምካ ግን ይኽበቦም። እቲ ካብ ኩሉ እምሮ ዝበልጽ ሰላም ክርስቶስ ከም ተጻሕፈ እሱ ግን ይኽበቦም በኢየሱስ ስም። ብሓርነት የገልግሉኻ፣ ብነጽነት ኣብዚ መጺኦም የገልግሉኻ። ይፍሰሱ እቲ እስኻ ዝሃብካዮም፣ ካብቲ እስኻ ዝሃብካዮም ምሃብ ክኽእሉ ብናጽነት እግዚኣብሔር ሆይ መንፈስካ ከይተኸልከለ ኣብዚ ቦታ ይመላለስ። ኣቦ ነቶም ንግልገል፣ ነቶም ነገልግል ኩላትና፣ ነቶም ዝሰምዑ ድማ እንሆ ልቢ ሊድያ ክትቦም። ጽን ትብል ነበረት፣ እግዚኣብሔር ድማ ልባ ከፈተላ ከም ተጻሕፈ። እግዚኣብሔር ኣምላኸይ ንነፍሲ ወከፍ እዛን ክትከፍት እጽሊ ኣለኹ። መሳኹቲ ልቢ ክትከፍት እጽሊ ኣለኹ። ማርያም ኣብ ልባ ተዓቑሮ ነበረት ከም ተጻሕፈ፣ ዝዓቁር ልቢ ክትበና እጽሊ ኣለኹ። ዝተባህለልና ከነዋህልል እግዚኣብሔር ሆይ ኣቦ ብነገር ኩሉ ሽምካ ይባረኽ። መዓልትና ባረኽ፣ ደቅና ባረኽ፣ ዘመንና ባረኽ፣ ምድርና ባረኽ፣ እንነብረላ ዘለና ከተማ ባረኽ። እግዚኣብሔር ኩሎም ቅዱሳን ካብ ቤት እግዚኣብሔር ንባርኾም ኣለና። ኣምላኸይ ንዝክር ድማ ኣለና። ኣቱም እግዚኣብሔር ተዘክርዎ ኣይተዕርፉ ከም ተጻሕፈ፣ ስለቶም ዘይደሓኑ ቤተሰብና ብስጋ እግዚኣብሔር ጎረባብትና፣ ኣሕዋትና፣ መሳርሕትና፣ ደቂ ገዛውትና እግዚኣብሔር ሆይ ንዝክሮም ኣለና። ምድሓን ክኸውን ኣብኦም እግዚኣብሔር ቅራፍ ክወድቕ ካብ ኣዒንቶም ብስም የሱስ ንጽሊ ኣለና። በኢየሱስ ክርስቶስ ስም ዝሓዞም ኣርዑት ኩሉ ክስበር ንጽሊ ኣለና። ሎሚ ምድሓን ክኸውን ኣብ ነፍሲ ወከፍ ቤትና ጽሊ ኣለኹ። እግዚኣብሔር ስለ ዝሓመሙ ንጽሊ ኣለና። እግዚኣብሔር ኣብ ዓራቶም ዘለዉ ተስእ፣ ዓራትካ ጼርካ ኣልዒልካ ኺድ ከም ዝተባህለ እግዚኣብሔር ዓራቶም ከልዕሉ በኢየሱስ ስም ጽሊ ኣለና። እግዚኣብሔር ብቓንዝኦም ክትሓልፍ ንጽሊ ኣለና። እግዚኣብሔር እታ ተኣምራት ትገብር ኢድካ ብኦም ክትሓልፍ ንጽሊ ኣለና። ንስኻ ገባር ተኣምራት ኢኻ። ንስኻ ገባር ተኣምራት ኢኻ። ንኣምነካ ኣለና ጎይታ። ኣቦ ስለ ዝፈወስካዮም ተመስገን። ስለ ምድሓን ተርእየና ጎይታ ተመስገን። ብነገር ኩሉ ሽምካ ይባረኽ። ብስም የሱስ ኣሜን። እግዚኣብሔር ይባረኽ። ምስ መዘምራን ድማ ሕጂ ከነምልኽ ኢና። ሃሌሉያ፣ ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ንሱ ህያው እዩ። ኣሜን፣ ሃሌሉያ። እግዚኣብሔር ስሙ ይባረኽ። ንእሽተይ መልእኽቲ ኣላትኒ ሎማዓንቲ። ትማሊ ናብ ዮናስ ከይደ ነይረ። ብጣዕሚ ጽቡቕ ጸኒሕኒ። ንኹላትኩም ከኣ ሰላም ኢልኩም። ብጣዕሚ እዩ ዝናፍቐኩም። ብጣዕሚ ናፍቖቱ ብንብዓት እዩ ገሊጽዎ። ሰላም ኢልኩም፣ ሰላም ተቐበሉ። ሃሌሉያ። ስሙ ይባረኽ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ፣ ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ፣ ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ናይ ሓጢኣተይ ዘርሓቐ ገንሸል ኣምላኽ ኢየሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ ኢየሱስ ኣሎኒ። ናይ ዘላለም፣ ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም፣ ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ፣ ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም፣ ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ሰው ወደዱስ ተፈጸመ ኢልካ ተፈጸመ። ሓደ ኸይተደለ ተፈጸመ ኢልካ ተፈጸመ። ሰው በገጹ ሲገጽ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ሰው መውደዱ ሲገልጽ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ሰው ፍቅሩ ሲገልጽ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። ሰው መውደዱ ሲገልጽ በከንፈሩ ቃል፣ አንተ ግን ለኔ ሞተሃል፣ አንተ ግን ለኔ ሞተሃል። አየሁ ባይኔ ስራዬን ስትሰራ በዘመኔ ሆነህን ከለላ ከለላዬ ረዳት ሆንከኝ ታመንኩብህ እግዚአብሔር ተመስገን ልበል። አየሁ ባይኔ፣ አየሁ ባይኔ ስራዬን ስትሰራ በዘመኔ ሆነህን ከለላ ከለላዬ ረዳት ሆንከኝ። ክጉብእ እግዚኣብሔር ተመስገን። ኣዮ ባይኔ፣ ኣዮ ባይኔ ስራዬን ስሰራ በዘመኔ ሆነኸኝ ከለላዬ ረዳት ሆንከኝ እኔስ ታመንኩብህ እግዚኣብሔር ተመስገን ልብል። ሃሌሉያ። ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ፣ ኣዋቂ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ፣ ኣዋቂ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ፣ ኤልሻዳይ ነህ፣ ኤልሻዳይ ነህ፣ ኤልሻዳይ ነህ፣ ኤልሻዳይ ነህ ጌታ፣ ረዳቴ ነህ፣ ረዳቴ ነህ፣ ረዳቴ ነህ፣ ረዳቴ ነህ ጌታ፣ ሁሉን ቻይ ነህ፣ ሁሉን ቻይ ነህ፣ ሁሉን ቻይ ነህ፣ ሁሉን ቻይ ነህ ጌታ፣ ሁሉን ቻይ ነህ። ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ጌታ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ኢየሱስ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ፣ ኣዋቂ ነህ ኢየሱስ፣ ሁሉን ቻይ ነህ፣ ሁሉን ቻይ ነህ፣ ሁሉን ቻይ ነህ፣ ሁሉን ቻይ ነህ ጌታ፣ ኣዶናይ፣ ኣዶናይ ነህ፣ ኣዶናይ ነህ ኢየሱስ፣ ኣዶናይ ኢየሱስ። ሓለፋ ኮይኑ ኻ ኣምላኽ ተዓጻጺፉ ስነታ የሱስ ሓለፋ ኮይኑ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ እስዩ ዘሎኒ መስዋዕቲ ምስጋናይ ተቐበለኒ። እስዩ ዘሎኒ መስዋዕቲ ምስጋናይ ተቐበለኒ። ንሱ ዘሎኒ መስዋዕቲ ምስጋናይ ተቐበለኒ። እዚ ዘለኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ ዘለኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘለኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ፣ እዚ እዩ ዘሎኒ መስዋዕቲ ኣምልኾይ ተቐበለኒ። እዚ እዩ ዘሎኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ፍቕርኻ ኣምላኸይ ሓለፋ ኮይኑ ጉስነትካ የሱስ ተዓጻጺፉ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። ሃሌሉያ። እዚ እዩ ዘሎኒ መስዋዕቲ ምስጋናይ። ኣብ ህልውናኻ ክነብር ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ኣብ ህልውናኻ፣ ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ኣብ ህልውናኻ፣ ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ኣብ ህልውናኻ፣ ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ ኣብ ህልውናኻ፣ ኣብ ህልውናኻ ክነብር ዘለዓለመይ። ካብ ምፍራይ ዘይተቋርጽ ክትከውን ክትልምልም ህይወተይ ህልውናኻ፣ ኣብ ህልውናኻ ተተኺለ ዘለዓለመይ። ቆጽላ ከም ዘይረግፍ ኦም ክትከውን ክትልምልም ህይወተይ። ምንጪ ዓይኒ ማይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ የሱሰይ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ምንጪ፣ ምንጪ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ፣ ምንጪ በረኸተይ፣ ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረ። ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ የሱሰይ ኢኻ ኣምላኸይ፣ ንስኻ ኢኻ የሱሰይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ። ዋዒ ተመጸ ደርቂ ተኾነ ኣይንክርን፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽን። ዘለኣለም ህይወት እዩ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘለኣለመይ ሱረይ ሰዲደ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን ንዘለዓለመይ ሱረይ ሰዲደ። ዋዒ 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 ተመጸ ደርቂ እንተኾነ ኣይለቅን። ምንጨይ ብሩህ ወትሩ ካብ ምፍራይ ኣየቋርጽን። ዘላለም ህይወት፣ ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን ንዘለዓለመይ ሱረይ ሰዲደ። ዘላለም፣ ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን ንዘለዓለመይ ሱረይ ሰዲደ። ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን ንዘለዓለመይ ሱረይ ሰዲደ። ዘላለም ህይወት፣ ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን፣ ኣይሰግእን ንዘለዓለመይ ሱረይ ሰዲደ። ዘላለም ህይወት፣ ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን፣ ኣይሰግእን ንዘለዓለመይ ሱረይ ሰዲደ። ፈልፋሊ ህይወት፣ ዘላለም ህይወት ፈልፋሊ ህይወት የሱስ ረኺበ። ኣይሰግእን ንዘለዓለመይ ሱረይ ሰዲደ። ዘላለም ህይወት፣ ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን ንዘለዓለመይ ሱረይ ሰዲደ። ዘላለም ህይወት፣ ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን፣ ኣይሰግእን ንዘለዓለመይ ሱረይ ሰዲደ። ዘላለም ህይወት፣ ዘላለም ህይወት ፈልፋሊ ዒላ የሱስ ረኺበ። ኣይሰግእን ንዘለዓለመይ ሱረይ ሰዲደ። ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ በረኸተይ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ሃሌሉያ። ናይ ህይወት ፈልፋሊ ምንጪ ካባኻዩ፣ ብብርሃንካ ብርሃን እርኢ ኣለኹ። ሳልኻን ምሕረትካን ወትሩ ይስዕባኒ፣ ናብ ዝዓበኹሉ ማይ ድማ ይመርሓኒ። ይነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ይነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ይነብር ኣለኹ፣ ይነብር ኣለኹ ባህ ኢሉኒ ኣምላኸይ የመስግነካ ባህ ኢሉኒ። ይነብር ኣለኹ፣ ይነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ናይ ህይወት ፈልፋሊ ምንጪ ኣባኻዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይስዕባኒ፣ ናብ ዝዓበኹሉ ማይ ድማ ይጓስያኒ። ይነብር ኣለኹ ባህ ኢሉኒ ኣምላኸይ የመስግነካ ባህ ኢሉኒ። ይነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። እነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። እነብር ኣለኹ ጥዒሙኒ ኣምላኸይ የመስግነካ ባህ ኢሉኒ። ጽና እዩ ኣብ እግዚኣብሔር ወትሩ ምእማን። ዓለፍ ኣለዎ ኣብ ጥቕጥቕ ናብኡ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን እቲ ምድሓነይ ኮይኑ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ዓቕመይ ተጸጊዐዮ። ኣየሕፈረንን እቲ ምድሓነይ ኮይኑ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተጸጊዐዮ። ሃሌሉያ። ኣየሕፈረንን ኣቦ ምድሓነይ ብዓይነይ ርእየዮ። ነዚ ፈሊጠ፣ ነዚ ፈሊጠ ብልበይ ተወኪለዮ። ኣየሕፈረንን እቲ ምድሓነይ ኮይኑ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ዓቕመይ ተወኪለዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን፣ ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ዓቕመይ ተጸጊዐዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ብጽና እዩ፣ ብጽና እዩ ኣብ እግዚኣብሔር ወትሩ ምእማን። ዓለፍ ኣለዎ ኣብ ትሕቲ ኣኽናፉ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ኮይኑኒ ብዓይነይ ርእየዮ። ፈሊጠ፣ ነዚ ፈሊጠ ብምሉእ ልበይ ተጸጊዐዮ። ኣሜን። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ብጽና እዩ፣ ብጽና እዩ ኣብ እግዚኣብሔር ወትሩ ምእማን። ዓለፍ ኣለዎ ኣብ ትሕቲ ኣኽናፉ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተጸጊዐዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ኣቦ ምድሓነይ ኮይኑ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተወኪለዮ። ሃሌሉያ። ኣየሕፈረንን ዕርዲ ምድሓነይ ኮይኑ ርእየዮ። ነዚ ፈሊጠ፣ ነዚ ፈሊጠ ብምሉእ ልበይ ተወኪለዮ። ኣየሕፈረንን ኣቦ ኮይኑኒ ብዓይነይ ርእየዮ። ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ፣ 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 ምንጪ ጽቡቕ ኢየሱስ፣ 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 ምንጪ ጽቡቕ ፍረ ኢየሱስ፣ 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 ምንጪ ሰላመይ ኢየሱስ፣ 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 ምንጪ በረኸተይ ኢየሱስ። ረድኤት ብዬ፣ ረድኤት ብዬ ላመስግን እኔ ስላረከው ስራ። ከየት ጀምሬ ልዘርዝረው፣ ልተርከው በየተራ። ኧረ እንዴት ብዬ፣ ኧረ እንዴት ብዬ ላመስግን ለኔ ስላረከው ስራ። ከየት ጀምሬ፣ ከየት ጀምሬ ልዘርዝረው፣ ልተርከው በየተራ። ኧረ እንዴት ብዬ፣ ኧረ እንዴት ብዬ ላመስግን ለኔ ስላረከው ስራ። ከየት ጀምሬ፣ ከየት ጀምሬ ልዘርዝረው፣ ልተርከው በየተራ። እንዴት ብዬ፣ እንዴት ብዬ ላመስግን ለኔ ስላረከው ስራ። ከየት ጀምሬ ልዘርዝረው፣ ልተርከው በየተራ። ቃላት ባጣ የት ጀምሬ እንደምጨርስ፣ ሁለንተናዬ አንተን ላመስግን ስራ ላወድስ። ቃላት ባጣ፣ ቃላት ባጣ የት ጀምሬ እንደምጨርስ፣ ሁለንተናዬ አንተን ላመስግን ስራ ላወድስ። መልካም ነው እያሉ ዘምሩልኝ ወንድሞቼ፣ መልካም ነው፣ መልካም ነው ልበል እኔ ተስማምቼ። ኧረ መልካም፣ መልካም ነው እያሉ አዜሙ ወንድሞቼ። መልካም ነው ልበል እኔም ተስማምቼ። መልካም በማድረግ የታወቀ፣ መልካም በማሰብ የታወቀ፣ ለኔ፣ ለኔ መልካም በማሰብ የታወቀ፣ መልካም በማሰብ የታወቀ፣ ለኔ፣ ለኔ መልካም በማሰብ የታወቀ፣ የታወቀ፣ መልካም በማሰብ የታወቀ፣ ለኔ፣ ለኔ መልካም በማድረግ የታወቀ፣ መልካም በማድረግ የታወቀ፣ ሰው ሁሉ ያውቀዋል ካንተ በላይ መልካም ያደርግልኝ እንደሌለ። ነገር ሁሉ ያውቀዋል ሰብ እንዲኻ ትገብር፣ ንዝተረስዐ ስምካ ይዝከር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ስምካ ይዝከር። ስምካ ይኽበር እግዚኣብሔር። ካብ ሓመድ ኣልዒልካ፣ ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ስምካ ይዝከር። ስምካ ይኽበር እግዚኣብሔር። እንታይ እሞ ክብል? ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ ኢኻ ተቐበል። ስምካ ይኽበር ንዘለኣለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ ኢኻ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ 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 ስምካ ይኽበር፣ ስምካ ይኽበር እግዚኣብሔር፣ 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 ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር ጎይታ፣ ስምካ ይኽበር፣ ስምካ ይባረኽ። ኣብ ሰማይ ኣብ ምድሪ ሙሉእ ስልጣን ዘለካ ጎይታ፣ ስምካ ይባረኽ። የሱስ ልሙድ ስሙ ሓይሊ ኣለዎ። ክጽውዖ እየ ክደጋግሞ። የሱስ፣ የሱስ ልሙድ ስሙ ሓይሊ ኣለዎ። ክጽውዖ እየ የሱስ ሎሚ እውን ስሙ ፈውሲ ኣለዎ። ክጽውዖ እየ ክደጋግሞ የሱስ፣ የሱስ ሎሚ እውን ስሙ ፈውሲ ኣለዎ። ክጽውዖ እየ ክደጋግሞ። ቅብኣት ኣለዎ የሱስ ሎሚ እውን ስሙ ቅብኣት ኣለዎ። ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ። ስሙ ክጽውዖ እየ፣ ስሙ ክደጋግሞ፣ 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 ስሙ። ሞይቱ እንዳተባህለ ኣሎ እንዳበለ ከም ልማዱ የንብረንሎ ኣብ በረኽቱ፣ ከም ልማዱ የንብረንሎ ኣብ በረኽቱ። ሞይቱ እንዳተባህለ ኣሎ እንዳበለ ከም ልማዱ የንብረንሎ ኣብ በረኽቱ፣ ከም ልማዱ የንብረንሎ ኣብ በረኽቱ። ዓወት ዘልመደኒ ሎሚ እውን ምሳዩ፣ ኢየሱስ ምሳዩ፣ ኣንበሳ ምሳዩ። ዓወት ዘልመደኒ ሎሚ እውን ምሳዩ፣ ኢየሱስ ምሳዩ፣ ኣንበሳ ምሳዩ። ዓወት ዘልመደኒ ሎሚ እውን ምሳዩ፣ እቲ ጅግና ምሳዩ፣ ኣንበሳ ምሳዩ። ዓወት ዘልመደኒ ሎሚ እውን ምሳዩ፣ ኢየሱስ ምሳዩ፣ ኣንበሳ ምሳዩ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ፣ የሱስ ሎሚ እውን ስሙ ፈውሲ ኣለዎ። ክጽውዖ እየ ክደጋግሞ። ቅብኣት የሱስ ሎሚ እውን ስሙ ቅብኣት ኣለዎ። ክጽውዖ እየ ክደጋግሞ። ቅብኣት የሱስ ሎሚ እውን ስሙ ቅብኣት ኣለዎ። ክጽውዖ እየ ክደጋግሞ። ዓወት የሱስ ሎሚ እውን ስሙ ዓወት ኣለዎ። ክደግሞ እየ ክደጋግሞ። ዓወት ኣለዎ የሱስ ሎሚ እውን ስሙ ዓወት ኣለዎ። ክጽውዖ እየ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ፣ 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 ክጽውዖ እየ ክደጋግሞ። ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ፣ ክጽውዖ እየ፣ ስሙ ክደጋግሞ፣ ስሙ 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 ክጽውዖ እየ፣ ስሙ ክደጋግሞ፣ ክጽውዖ እየ፣ ስሙ ክደጋግሞ። ሞይቱ እንዳተባህለ ኣሎ እንዳበለ ከም ልማዱ የንብረኒ ኣሎ ኣብ በረኽቱ፣ ከም ልማዱ የንብረኒ ኣሎ ኣብ በረኽቱ። ሞይቱ እንዳተባህለ ኣሎ እንዳበለ ከም ልማዱ የንብረኒ ኣሎ ኣብ በረኽቱ፣ ከም ልማዱ የንብረኒ። ኢየሱስ ምሳይ፣ ኣንበሳ ምሳይ፣ ዓወት ዘልመደኒ ሎሚ እውን ምሳይ እዩ። ኢየሱስ ምሳይ፣ ኣንበሳ ምሳይ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ሓራ ወፂአ ኣለኹ፣ ነፃ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ኣውጀይ ሓርነተይ በቃ ኣብቂዑ ኣሎ ጉስቁልና። ኣውጀይ ሓርነተይ በቃ ኣብቂዑ ኣሎ ጉስቁልናይ። ኣውጅ ምሳይ ሓርነትካ በቃ ኣብቂዑ ኣሎ ጉስቁልናኻ። ኣውጅ፣ ኣውጅ ምሳይ ሓርነትካ በቃ ኣብቂዑ ኣሎ። ኣውጂ፣ ኣውጂ ሓርነትኪ በቃ ኣብቂዑ ኣሎ። ኣውጂ፣ ኣውጂ ሓርነትኪ በቃ ኣብቂዑ ኣሎ ጉስቁልናኺ። ሓራ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ፣ ሓራ ወፂአ ኣለኹ። ተፈቲሐ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ፣ ተቐዲሰ፣ ተቐዲሰ ኣለኹ፣ ተቐዲሰ ኣለኹ፣ ተቐዲሰ ኣለኹ፣ ተቐዲሰ ኣለኹ። ደም ናይ የሱሰይ ሓራ ኣውፂኡኒ፣ ናይ መስቀል ፍቕሩ ምስ ዳህሰሰኒ። ደም ናይ የሱሰይ ሓራ ኣውፂኡኒ፣ ናይ መስቀል፣ ናይ መስቀል ፍቕሩ ምስ ዳህሰሰኒ። ደም ናይ የሱሰይ ሓራ ኣውፂኡኒ፣ ናይ መስቀል፣ ናይ መስቀል ፍቕሩ ምስ ዳህሰሰኒ። ደም ናይ የሱሰይ ሓራ ኣውፂኡኒ፣ ናይ መስቀል፣ ናይ መስቀል ፍቕሩ ምስ ዳህሰሰኒ። ደም ናይ የሱሰይ ሓራ ኣውፂኡኒ። ስለዚ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ። ተፈቲሐ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ተፈዊሰ፣ ተፈዊሰ ኣለኹ፣ ተፈዊሰ ኣለኹ፣ ተፈዊሰ ኣለኹ፣ ተፈዊሰ ኣለኹ። ሓራ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ነፃ ወፂአ ኣለኹ፣ ነፃ ወፂአ ኣለኹ፣ ነፃ ወፂአ ኣለኹ፣ ነፃ ወፂአ ኣለኹ። ጽዮን ኣፋ ትዕጾ ኩነኔ የብለይ። የሱስ ወሲድዎ መርገመይ ኣብ ቀራንዮ። ድሕሪ ርእሰይ ሓራ ወፅየ ኣለኹ፣ ሓራ ወፅየ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈዊሰ፣ ተፈዊሰ ኣለኹ፣ ተፈዊሰ ኣለኹ፣ ተፈዊሰ ኣለኹ፣ ተፈዊሰ ኣለኹ። ኢየሱስ፣ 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 የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ነገስታት ትደይብ፣ ነገስታት ተውርድ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተመሳሳሊ። ኣብ ማእከል ህያውያን እግዚአብሔር ከማኻ የለን። ኣብ ማእከል፣ ኣብ ማእከል ቅዱሳን፣ ቅዱሳን ኢየሱስ ከማኻ የለን። ኣብ ማእከል፣ ኣብ ማእከል ህያውያን፣ ህያውያን ኢየሱስ ከማኻ የለን። ኣብ ማእከል፣ ኣብ ማእከል ቅዱሳን እግዚአብሔር ከማኻ የለን። ኣብ ማእከል፣ ኣብ ማእከል ህያውያን ኢየሱስ ከማኻ የለን። የብልካን ተመሳሳሊ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተወዳዳሪ። ኢየሱስ፣ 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 የብልካን ተወዳዳሪ፣ የብልካን የብልካን ተወዳዳሪ፣ የብልካን ብእልልታን ብጣቕዒትን ንጎይታ ክብሪ ንሃቦ። ሃሌሉያ። ሃሌሉያ። ክብሪ ንሃቦ ንጎይታ እስኪ። ሃሌሉያ። ኣብ ዘለናዮ መንፈስ ኮይና ደው ኢልና ሓጺር ጸሎት ክንጽሊ ኢና። ኣምላኽ ዝተመስገነ ይኹን። ንጎይታ ክብሪ ንሃቦ። ተመስገን እስከ በልዎ። ነቲ ዘድሓነና፣ ነቲ ሓራ ዘውፅኣና፣ ነቲ ዋጋ ዝኸፈለልና ተባረኽ በልዎ። ኣእዳውኩም ኣልዒልኩም ንጎይታ ኣመስግንዎ። ሃሌሉያ። ተባረኽ እግዚኣብሔር፣ ንባርኸካ ኣለና። ሮስ ኣባዲዮኖ ሞሻ ፓርዲያና ናባሳ። ሃሌሉያ። ኣብዚ መንፈስ እዚ ኸለና ስለ ሃገርና ኤርትራ፣ ስለ ህዝባን ክንጽሊ ኢና። እግዚኣብሔር ንሃገርና ክዝክራ፣ እግዚኣብሔር ንህዝብና ክበጽሖ፣ እግዚኣብሔር ዝሃበና ተስፋታት ክፍጽም፣ ጸልማትና ክውዳእ። ሃሌሉያ። እግዚኣብሔር መከራና ክውድእ። እግዚኣብሔር ኣምላኸይ ስለ ህዝብና፣ ስለ ህዝቢ ኤርትራ ንጽሊ ኣለና። ካብ ራስ ቄሳር ክሳብ ራስ ዱሜራ ዘሎ ህዝብና፣ ንትሽዓቲኦም ብሔራትና ንጽሊ ኣለና። እግዚኣብሔር ኣምላኽና ጸልማትና ተወዲኡ ወጋሕታ ክትገብረልና፣ እግዚኣብሔር ኣምላኸይ ኣብ ምድርና ጣልቃ ክትኣቱ፣ ኣብ ህዝብና ስራሕካ ክትሰርሕ ንጸሊ ኣለና። ጎይታ፣ ሓደ ቅንኣት ኣለና። ወንጌል መንግስቲ ኣምላኽ ኣብ ኩሎም ዓሌታትና ክስበኽ፣ ማሕበር ክርስቶስ ካብ ውሻጠ ወፂያስ ኣብ ኣደባባያት ክትግለጽ፣ ኣብ ኩለን ከተማታት ናይ ክርስቶስ ወንጌል ክስበኽ፣ ኣብ ገጠራት ወንጌል ክስበኽ፣ ኣብ ኩሎም ብሔራትና ወንጌል ክስበኽ እግዚኣብሔር ዝንጽሊ ኣለና። ደጊምካ ብጽሓና፣ ንኢትዮጵያ ንሓስብ ኣለና። እግዚኣብሔር፣ እዚ ኣብ ኢትዮጵያ ዘሎ ጸልማት፣ እዚ ኣብ ኢትዮጵያ ዘሎ ሞትን ህልቂትን ንሰምዖ ዘለና፣ እግዚኣብሔር ኣምላኸይ፣ ኣብ ማእከል ህዝቢ ትግራይ፣ ኣብ ማእከል እግዚኣብሔር ህዝቢ ዓፋር፣ ህዝቢ ኣምሓራ፣ ኣብ ካልኦት ዓሌታት፣ ኣብ ኦሮሞ፣ እግዚኣብሔር ከምዚ ሰሚዕናዮ ዘይንፈልጥ እግዚኣብሔር ከቢድ ጸልማት ንርኢ ኣለና እሞ ንኢትዮጵያ ዘክራ። ንህዝቢ ኢትዮጵያ ብጽሓዮ። ንኹላ ኢትዮጵያ እግዚኣብሔር ካብ ጫፍ ንጫፍ እግዚኣብሔር ክትበጽሓ ንጽሊ ኣለና። ንኢስት ኣፍሪቃ እግዚኣብሔር ንጽሊ ኣለና። ሰላም ሃበና። ነዛ ንነብረላ ዘለና ሃገርና ኣሜሪካ ንጽልየላ ኣለና። ጎይታ ብጽሓያ። ሪቫይቫል ይምጻእ ኣብዚ ምድሪ እዚ። እንደገና ሪቫይቫል ይኹን። እግዚኣብሔር ኣምላኸይ ብነገር ኩሉ ክትረድኣና ምሳና ስለ ዘለኻ ነመስግነካ ኣለና። የሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ ኣብ ገላትያ ቀዳማይ ምዕራፍ እቶም ዲያቆናት ነቲ ቅዱስ ቁርባን ሒዞምዎ ክመጹ እዮም። ናይ ቅዱስ ቁርባን ኣገልግሎት ክህልወና እዩ። ኣምላኽ ዝተመስገነ ይኹን። ሓደ ቃል ከንብብ እየ። ኣምላኽ ዝተመስገነ ይኹን። ከምዚ ይብል፣ ካብ እግዚኣብሔር ኣቦናን ካብቲ ከም ፍቓድ ኣቦና ኣምላኽ ካብ ሕጂ ዘላ እክይቲ ዓለም ምእንቲ ከድሕነና፣ ካብዛ ሕጂ ዘላ እክይቲ ዓለም እስከ በሉ። ካብ መዓስ ይብል ኣሎ? ካብዛ ሕጂ ዘላ እክይቲ ዓለም እስከ በሉ። ምእንቲ እንታይ ክገብረና? ከድሕነና ኢሉ ብሰሪ ሓጢኣትና ነብሱ በጃ ዝሃበ ጎይታና ኢየሱስ ክርስቶስ። ስለዚ ኣብዚ ደም እዚ እንታይ ሓይሊ ኣሎ ማለት እዩ? ካብዛ ሕጂ ዘላ እክይቲ ዓለም፣ ካብዚ ሕጂ ዘሎ ኢቭል ከድሕን ዝኽእል ሓይሊ ኣሎ። ኣሜን ዶኒ? ካብዚ ሕጂ ዘሎ ኢቭል፣ ምኽንያቱ ኣብቲ ናይ እንግሊዝ ከማን ደሊቨር ክገብረና የናግፈና እዩ። ኣሜን ዶኒ? እስከ ከናግፈኒ እዩ በሉ። ኣብ ዓለም ፍርሃት ክህሉ ይኽእል እዩ፣ ጭንቀት ክህሉ ይኽእል እዩ፣ ጸበባ ክህሉ ይኽእል እዩ፣ ዝተፈላለየ ነገር ክህሉ ይኽእል እዩ። እዚ ደም እዚ ግን ዘናግፍ ሓይሊ ኣለዎ፣ ዘድሕን ሓይሊ ኣለዎ። ጎይታ ይባረኽ። ናብ መስቀል ገጽና ንጠምት እስኪ። ካብዚ ዘለናዮ ናይ ምድሪ ነገር ነውፃእ፣ ሓሳባትና ካብ ምድራውነት ነውፃኣዮ። ናብቲ ዝተሰቕለ ክርስቶስ ናብኡ ገጽና ንጠምት። ኣብኡ ናይ እግዚኣብሔር በረኸት፣ ኣብኡ ናይ እግዚኣብሔር ፈውሲ፣ ኣብኡ ናይ እግዚኣብሔር ምኽሪ ኣሎ። እግዚኣብሔር ኣምላኽና በዛ መዓልቲ እዚኣ ኣብ ቅድሚ ህልውናኻ ደው ኢልና ነቲ ዓብ ስምካ ነመስግን ኣለና። ወብሩኽ ኣምላኽና፣ ካብዛ ሕጂ ዘላ እክይቲ ዓለም መታን ክንድሕን፣ ካብዚ ሕጂ ዘሎ እኩይ ነገር መታን ከነምልጥሲ የሱስ ነፍሱ በጃ ሂቡ ደሙ ስለ ዘፍሰሰልና ነመስግነካ ኣለና። ንጽልይ ድማ ኣለና። እዚ ኣብ ቅድሜና ዘሎ ወይኒ ምስ ደም ኢየሱስ ሕብረት ክህልዎ፣ እዚ ኣብ ቅድሜና ዘሎ ሕብስቲ ድማ ምስ ስጋ ኢየሱስ ሕብረት ክህልዎ። ስለዚ ካብቲ ስጋ ክንካፈል ከለና፣ ካብቲ ደም ክንካፈል ከለና ሲ ምድሓንን ምንጋፍን ክበዝሓልና፣ ህይወት ክበዝሓልና፣ ሰላም ኣምላኽ ክበዝሓልና፣ ረድኤት ኣምላኽ ክበዝሓልና ንጽሊ ኣለና። ንዓኻ ንምግልጋል ክኾነልና፣ ሕልናና፣ ነፍስና፣ መንፈስና ከንጽሃና ንጽሊ ኣለና። ብኢየሱስ ክርስቶስ ህያው ስም፣ ኣሜን። ሃሌሉያ። ሃሌሉያ። ረበገለ ዲያሞሲን። ኣዚሙሉ ንጎይታ። ከመይ ዝበለ ፍቕሪ ኣብቲ መስቀል ኣብ ቀራንዮ ኣበሳይ ኩሉ ጼርካዮ። የስ። ሓጢኣተይ ኩሉ ወሲድካዮ። ኣሜን። ተፈጸመ ኢልካ ፈጺምካዮ። ተፈጸመ ኢልካ ወዲካዮ። ተፈጸመ ኢልካ ወዲካዮ። ሃሌሉያ። ላቦግለበዴስ የፖረሌዴዲያናናናናላዲያማስ። ተመስገን። ሃሌሉያ። ኣብ ቀራንዮ ኣበሳይ ኩሉ ጼርካዮ፣ ሓጢኣተይ ኩሉ ወሲድካዮ፣ ተፈጸመ ኢልካ ፈጺምካዮ፣ ተፈጸመ ኢልካ ወሲድካዮ፣ ተፈጸመ ኢልካ ወሲድካዮ። ኣሜን። ኣብ ኢየሱስ። ተመስገን። ሃሌሉያ። ሃሌሉያ። የሱስ ክርስቶስ በታ ዝተታሕዘላ ለይቲ እንጌራ ኣልዒሉ፣ "እዚ ስጋይ እዩ፣ ውሰድዎ" ኢልዎም። ኩላትና ብሓደ ኮይንና ክንወስድ ኢና። ሃሌሉያ። ኢየሱስ። ድሕሪ መኣዲ ነታ ጽዋዕ ኣልዒሉ፣ "እዚ ናይ ሓድሽ ኪዳን ደመይ እዩ" ኢልዎም። ንምድሓንና፣ ንምንጋፍና ዝፈሰሰ ደም ጎይታና ኢየሱስ ብሕብረት ኮይንና ክንወስድ ኢና። ምንጻህ ኣባኻትኩም ይኹን። ኣሜን። ፈውሲ ኣባኻትኩም ይኹን። ሓይልን በረኸትን ኣባኻትኩም ይኹን። ኣቦ ዘይተኸሎ ዘበለ ተኽሊ ካብ ህይወትኩም፣ ካብ ቤትኩም፣ ኣሜን። ካብ ዘርእኹም ይመንቆስ። ኣቦ፣ ነመስግነካ ኣለና። እዚ ዝገበርካ ንስኻ ኢኻ። እዚ ናትካ ጥበብ እዩ፣ ጥበብ ዓለም ኣይኮነን። በዚ ናትካ ጥበብ ጌርካ ድማ ምኽርኻን ሓሳብካን ነቶም ኣብ ሰማያት ዘለዉ መናፍስቲ ስለ ተርኢ፣ ስለ ትገልጽ ነመስግነካ ኣለና። ኣብ ህይወትና ዝተወሰኸ ናትካ ጽቡቕ ነገር ስለ ዘሎ ንባርኸካ ኣለና። ካባኻ እዩ ኮይንልና እሞ ብኢየሱስ ክርስቶስ ህያው ሽም ኩሉ ክብሪ ንዓኻ ንህበካ ኣለና። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ኮፍ ክንብል ኢና ኩላትና። ሃሌሉያ። መዘምራን፣ ጎይታ ኢየሱስ ይባርኽኩም። ጎይታ ባርኽኩም እስከ በልዎም። እግዚኣብሔር ኣምላኽና ዝተመስገነ ይኹን። እቲ ብዙሕ ዝዓይነቱ ናቱ ጸጋ ኣብ ማእኸልና ስለ ዘሎ ንኣምላኽ ክብሪ ንህቦ። ኣምላኽ ዝተመስገነ ይኹን። ጋሻ ይርኢ ኣለኹ እሞ፣ መን ኢኺ ትበሃሊ? ካበይ ኢኺ መጺኺ ክብለኪ? መን ኢኺ? ትምኒት እያ ትበሃል፣ ካብ ሲያትል። ዌልካም እስከ በልዋ። እንቋዕ ደሓን መጻኺ ሓፍትና ትምኒት። ብስመይን ብስም እዚ ማሕበርን በቃ ልብናን ኣፍ ደጌናን ንዓኺ ክፉት እዩ። ንጎይታ ምሳና ኮንኪ ከተኽብርዮ ማለት እዩ። ኣምላኽ ዝተመስገነ ይኹን። ብዝተረፈ ኩልኻትኩም እንቋዕ ደሓን መጻኹም። እግዚኣብሔር ኣምላኽ ዝተመስገነ ይኹን። መተንባህታ፣ ጽባሕ ረቡዕ እቶም ናይ ዌስት ኮስት ንኸይድ፣ ዓመታዊ ኮንፈረንስ ናይ ዌስት ኮስት ንኸይድ ኣለና። ድሕሪ ክልተ ሰሙን ናይ ትምህርቲ ምድሓን ትምህርቲ ንጅምር ኣለና። ሰንበት ከምቲ ኩሉ ግዜ ንገብሮ ሰንበት ሰዓት 9:30 ጀሚርና ቅድሚ ኣለውና ማለት እዩ ዝመሃሩ። ሕጂ እቶም ክትመሃሩ ትደልዩ ዋላ ክትደግሙ ክትስልሱ ትደልዩ ዋላ ሓንቲ ጸገም የለን። ስለዚ ኣብ ሰንበት ክንጅምር ኢና። እግዚኣብሔር ዘገርም ግዜ ክበና እዩ ማለት እዩ። ካብ ጽባሕ ሰንበት ጀሚሩ ድማ ሓውና ፈትዊ ተኸታታሊ ትምህርቲ ክጅምረልና እዩ። ተዳሊና ንምጻእ፣ ጎይታ ክምህረና ማለት እዩ። ኣምላኽ ዝተመስገነ ይኹን። መባእናን ዕሽርናን ከነዋጽእ ኢና። ብድሕሪኡ ሎም መዓልቲ ተገልግለና ናተይ ሃኒ፣ ናታትኩም ድማ ሓፍትኹም ማለት እዩ። ጸሃያ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። መባእናን ዕሽርናን። የሱስ ጎይታ እዩ። ኣቦ ተባረኽ፣ ተመስገን፣ ክብር ምስጋና ንኣኻ ይኹን። ሕጂ ድማ ኣቦ ብመባእና ብዕሽርና ክነምልኸካ ካብ ዝሃብካና ቆሪስና ሒዝና መጺና ኣለና። ክትባርኾ ንጽሊ። ኣቦ ናይ ኩሉ ነገር መላኢ እስኻ፣ ናይ ኩሉ ምንጪ ስለ ዝኾንካ ነመስግነካ ኣለና። ኣቦ ቀሪ ግዜና ንዓኻ ንህብ ኣለና በኢየሱስ ስም፣ ኣሜን። ኩልኻትኩም ይኹን። ከመይ ሓዲርኩም? ከመይ ቀኒኹም? ክብሪ ንኣምላኽና ይኹን። እግዚኣብሔር ይመስገን። ኣብዚ መንፈስ እዚ ከለና እስከ ነመስግን ንኣምላኽና። እግዚኣብሔር ክብሪ ንሃቦ። ሃሌሉያ። ስለቲ ዝጸናሓና ኣምላኽና ክብሪ ንስሙ ይኹን። መንፈስ ኣምላኽ ኣብዚ ስለ ዘሎ፣ ኣብቲ መንፈስ ኣምላኽ ዘለዎ ድማ ሓርነት ስለ ዘሎ፣ እግዚኣብሔር ኣምላኸይ ስለ መንፈስካ ተመስገን፣ ስለቲ ሓርነትካ ተመስገን፣ ስለቲ ምዉቕ ዝኾነ እግዚኣብሔር ኣምላኸይ ኣብ ማእኸልና ዝጸንሐ ተመስገን። ሕጂ እውን ዘሎ ጎይታ፣ ሕጂ ድማ ጎይታ የሱስ ብቓልካ ክትዛረበና፣ ልብና ከፊትና ድማ ጎይታ ክንሰምዓካ ደግፈና። እግዚኣብሔር ኣምላኸይ እቲ ዝብሎ ዘበለ ካብ መንፈስካ ካባኻ ክኸውን ንዓይ እውን ረድኣኒ። እግዚኣብሔር ኣምላኸይ ስለ ኩሉ ክብሪ ንስምካ ይኹን። ጀሚርና ስጋብ ንውድእ ምሳና ስለ ደለኻ ተመስገን። ኣሜን። እግዚኣብሔር ይባረኽ። በዚ ምዉቕ ዝጸንሐ መንፈስ ቅዱስ፣ ብኹሉ ጥዑም እግዚኣብሔር ይባረኽ። ካብ ማቴዎስ ከንብብ እየ። እግዚኣብሔር ይባረኽ። ሎማዓንቲ ኣርእስተይ ምድላው፣ ከም ኣመንቲ ከም ብግልና ክንወስዶ ንኽእል ኢና፣ ከም ቤተ ክርስቲያን ድማ ምድላው ንምንታይ? ነቲ ናይ ክርስቶስ ምጽኣት። ቤተ ክርስቲያን ናይ ብሓቂ ምስ ተዳለወት እዩ ጎይታ እንታይ ድገብር ዝወስዳ። ተዳሊና ጎይታ ምምጽኡ ይተርፎን እዩ። ካብ ምጽኣት ናይ ጎይታ ሲ ማንም እንታይ ኣይገብሮን እዩ፣ ኣይትርፎን እዩ። ግናኸ እንታይ እታ ማሕበር ከምቲ ማራናታ ትብል ተዳልያ ንክርስቶስ ምጽኣት እትዳሎ ማለት እዩ። ካብ 25 ማቴዎስ ስጋብ 13 ደሎ፣ ካብ 1 ስጋብ 13 ከንብብ እየ። ሽዑ ድማ መንግስተ ሰማይ ቀንዴለን ሒዘን መርዓዊ ክቕበላ ዝወጻ 10 ደናግል ትመስል። ካባታተን ከኣ እተን ሓሙሽተ ዓያሱ፣ እተን ሓሙሽተ ግና ለባማት እየን። እተን ዓያሱ ቀንዴለን ወሲደን ዘይቲ ኣይተማልኣን፣ እተን ለባማት ግና መምስ ቀንዴለን ዘይቲ ኣብ ጠኔአን ተማልኣ። መርዓዊ ምስ ደንጎየ ግና ኩላተን ትኽስ በላ፣ ደቀሳ እውን። ፍርቂ ለይቲ ግና ጭራሕ ምራሕ ኮነ፣ እንሆ መርዓዊ ክትቅበላ ውጻ። ሽዑ እተን ደናግል ኩለን ተንሲአን ቀንዴለን ኣዳለዋ። እተን ዓያሱ ነተን ለባማት፣ ቀንዴልና ክጠፍእ ኢሉ እሞ ካብ ዘይትኽን ሃባና በለአን። እተን ለባማት ከኣ ኣይፋልናን፣ ንኣናን ንኣኻትክንን እንተ ዘይኣኸለ ናብቶም ዝሸጡ ደኣ ኪዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ እቲ መርዓዊ መጸ፣ እተን ተዳልየን ዝጸንሓ ምስኡ ናብ መርዓ ኣተዋ፣ ማዕጾ ድማ ተዓጽወ። ደሓር እተን ዝተረፋ ደናግል መጺአን፣ ጎይታይ፣ ጎይታይ፣ ክፈተልና ኮታ በላ። ንሱ ግና መሊሱ፣ ብሓቂ እብለክን ኣለኹ፣ ኣይፈልጠክንን እየ በለን። እምበኣርሲ እታ ወዲ ሰብ ዝመጸላ መዓልቲ ሰዓት ኣይትፈልጡን ኢኹም እሞ ንቕሑ። ኣየነይቲ እየ ደልየ ደለኹ? እዚ ታሪኽ ኩሉ ንፈልጦ ኢና። እግዚኣብሔር ይባረኽ። እምበኣርሲ እታ ወዲ ሰብ ዝመጸላ መዓልቲ ሰዓትን ኣይትፈልጡን ኢኹም እሞ ንቕሑ። ኣብ ካልእ፣ የሱስ ክርስቶስ ክዛረብ ከሎ እንታይ ኢሉ ኣሎ? ሰራቕሲ በየነይቲ ከም ድመጽእ ናብ ቤትካ ኣይትፈልጦን ኢኻ። ምኽንያቱ ኣዘንጊዑ ዝመጸካ። እንተ ፈሊጥካ ግን ኩሉ ግዜ እንታይ ስታንድ ባይ በቃ ተዳሊኻ ክትጸንሖ ኢኻ። ስለዚ ምጽኣት ወዲ ኣምላኽ ድማ ከምዚ ይመስል እሞ ካብዘን 10 ደናግልሲ እንታይ ንምሃር እንድሕር ኢልና ኩለን ሓደ እየን ደናግል እየን። በቃ፣ ነቲ መርዓዊ እየን ካ ዝጽበያ ደለዋ። ኩለን ከኣ እንታይ ነይርወን እዩ? ቀንዴል ነይርወን እዩ። እንታይ ዝበሃል እቲ ጤኔን ነይርወን እዩ። ግናኸ እታ ቀንዴል ከተብርሃ ትኽእል ዘይቲ ንኹለን ኣይነበረን። እቲ ፍልልዩ ኣብ ምንታይ እንድሕር ኢልና ኩለን ደናግል እየን። ኩላትና ኣብ ማሕበር ኣምላኽ ኣመንቲ ኢና። ኩላትና ብጎይታ ዝደሓና ኢና። ዋላ ሓንቲ ከይከፈልና ከምዚ ንግሆ ጸሎት ዝነበረ ምንም ከይከፈልናስ ብጸጋ ኢና ድደሓና። እቲ ብጸጋ ዝደሓናዮ ክንሕዞን ዘይክንሕዞን ግን ንኽእል ኢና ይብል ማለት እዩ በቲ ንዓይ ዝተረድኣኒ። ምኽንያቱ ጎይታ በቲ ውህበቱ ኣይጠዓስን እዩ። ውሉድ ምስ ኮና ውሉዱ ኮይና ኢና፣ ኣጽዲቕና እዩ፣ ኣኽቢርና እዩ፣ ውሉዱ ኸኣ ኮይና ኢና። እዚኣተን ድማ ናይ ብሓቂ ደናግል እየን። እተን 10 ደናግል ዘሰይም ዋላ ሓንቲ ፍልልይ ዘይብለን እየን። እቲ ፍልልይ ግን ኣብ ህይወተን እዩ ነይሩ፣ ኣብቲ ምድላወን እዩ ነይሩ። ስለዚ እንታይ ክንዳሎ ንኽእል እንድሕር ኢልና ካብአን ንምሃሮ ማለት እዩ። እተን ለባማት ቀንዴለን ዘይቲ ዝመልአ እዩ ነይሩ። ዘይቲ ዘይብላ ቀንዴል ክትበርህ ኣይትኽእልን እያ። I don't know፣ እንተ ብንእሽተይ፣ እንተ ብዓቢ፣ እንተ ብውሑድ፣ እንተ ብብዙሕ ሲ መብርሃቲ ክትበርህ ከላ ርኢናያ ኣለና። በቃ ኣብቲ ዕድሜና ማለት እዩ። ልቸብ ዝጠፍኣሉ ግዜ ሽምዓ ትምፅእ፣ ሽምዓ እውን ክትውዳእ እያ። ጋዝ ግና፣ ብፍላይ ጋዝ፣ ዘይቲ ወይ ላምባ ኣእቲኻ ኢኻ ተብርሃ። እንድሕር እሱ ተወዲኡ ክበርህ ኣይክእልን እዩ። ስለዚ እተን ሓሙሽተ ደናግል እንታይ እየን? ዘይተን ጴኒኤን ዝመልኣ እየን ነይረን። በቃ ተዳልየን ሲ ዋላ ፍርቂ ለይቲ ይምፃእ፣ ዋላ ብመዓልቲ ይምፃእ፣ ዋላ ብቐትሪ ይምፃእ፣ ዋላ ብለይቲ ይኹን እንታይ እየን? ድልዋት እየን። ድቃስ ናይ ስጋ እንተደቀሳ መንፈሰን ግን እንታይ እዩ? ንቑሕ እዩ። እግዚኣብሔር ይባረኽ። እተን ሓሙሽተ ግና እንታይ እየን እንድሕር ኢልና፣ እተን ዓያሱ ቀንዴለን ዘይቲ ኣይመልኣን። ዘይቲ ኣይመልኣን፣ በቃ ኣይተዳለዋን። እንድሕር ዘይቲ ዘይብላ ተወዲኣ ድማ ክትበርህ ኣይትኽእልን እያ። እታ ብርሃን እኮ ዘሰይም ወይ ድማ እታ ቀንዴል ዘሰይም እያ ተዋሂባተን። ግን ዝተረፈን ነይሩ። ኣብቲ ብድንገት ዝመፀሉ መርዓዊ ድማ ሽዑ ናበይ ከይደን ማለት እዩ? ናብ ዕዳጋ ከይደን። ናይ ብሓቂ ኣብቲ ዕዳጋ ከይደን ከዓኒ ብድሕሪአን መርዓዊ ክመፅእ ከሎ እቲ ኩሉ ምድላወን እቲ ኩሉ ምምልላሰንስ እንታይ ኮይኑ ማለት እዩ? ኮንቱ ኮይኑ ማለት እዩ። እሞ እግዚኣብሔር ይባረኽ። ከምኡ እውን ንሕና ናባና ኢና ኣፕላይ ክንገብሮ ዝኾነ ተማሂርና ኣንቢብና ቃል ኣምላኽስ ንህይወትና ኢና ንሪኦ። መንፈስ ቅዱስ፣ ብዘይ መንፈስ ቅዱስ መንፈስ ኣይተጥፍኡ ክብለና ከሎ መንፈስ ቅዱስ ብርሃንና እዩ። መንፈስ ቅዱስ ሓይልና እዩ። መንፈስ ቅዱስ ዓወትና እዩ። ናብ ኩሉ ሓቂ ድማ ዝመርሓና እዩ መንፈስ ቅዱስ። እሞ ነዚ መንፈስ እዚ ሲ ናይ ብሓቂ ብህይወትናስ ከመይ ኢና ዕድልን ግደን ንህቦ? ምኽንያቱ በየነይቲ ሰዓት ከም ዝመፅእ ስለ ደይንፈልጥ፣ እዚ ግዜ እዚ እዋን ኩላትና እንኳን ዶ ንሕና ንእሽተይ ቃል ኣምላኽ ንፈልጥ፣ ንእሽተይ ንጎይታ ንስዕብ እንብል፣ ምድሓን ዝረኸብና ብጎይታ ውሉድ ኣምላኽ ዝኾንና ሲ ማንም ሰብ ሎሚ ተሪኻዮ እቲ ግዜ ኣኺሉ እዩ፣ እቲ ግዜ ተወዲኡ እዩ ዝብል። ከምኡ እናበልካ ኣብ ለይቲ ይኹን ኣብ ፍርቂ ለይቲ ይኹን ናይ ብሓቂ ተገርመኒ ሰበይቲ ኣላ ኣብ ምሳሌ 31:18። ብርሃናሲ መብራህታሲ ኣይጠፍእን እዩ። ናይ ብሓቂ ብለይቲ የብርህ። እንታይ ዝኾነት እያ እዛ ሰበይቲ እዚኣ? ብዙሕ ግዜ ብብዙሕ ኢና ተዛሪብና ኣላ። ኣብዚ ዋላ ተዛሪበ ኣለኹ ሓደ ግዜ ኣብ ናይ ኣዴታት። ናይ ብሓቂ ድልውቲ ኣደ፣ ዕጥቕቲ ኣደ እያ። ኩሉ እቲ ናታ ከተንብቦ ከለኻ ዘገርም እዩ። ስለዚ ብለይቲ ብጸልማት ብርሃና ኣይጠፍእን እዩ። ፍርቂ ለይቲ ምስ ኮነ ብርሃነ ናተን ክጠፍእ ከሎ ናይተን ሓሙሽተ ግና እንታይ ዘይቲ ነይርዎ። ካብኣ ካብዛ ምሳሌ 25 ድማ እንታይ ነቲ ዝመጽእ መዓልቲ ትስሕቆ። እንታይ ኮይና ትስሕቆ ተኢልና ብርሃና ብሩህ ስለ ዘሎ። መዓልቲ እኮ ክፋእ ሒዛ እውን ትመጸካ። መዓልቲ እኮ ፈተና ሒዛ እውን ትመጸካ። የሱስ ገና ከሎ፣ መዓልቲ ከይኣኸሎ ከሎሲ ግብሪ እቲ ዝለኣኸኒ እንታይ ይገብር እየ? ስለዚ እግዚኣብሔር ይባረኽ። መዓልቲ ሓደ ሓደ ግዜ ከመይ ንጽባሕ ኢልና ኣይንጽበን ኢና። ሎሚ ኢና ንዳሎ። ሎሚ ምሸት ማለት እዩ። ሎሚ መዓልቲ ማለት እዩ። ሎሚ ሰዓት ማለት እዩ። ሎሚ ደቂቕ ማለት እዩ። ዋላ ሰከንዲ ኩሉ ግዜ በቃ ኣብ ስራሕ ኣለና፣ ኣብ ስራሕና ድልዋት ክንከውን፣ ኣብ ትምህርቲ ኣለና፣ ኣብ ትምህርቲ ድልዋት ክንከውን፣ ኣብ ኩሉ ማለት እዩ። እቲ ንዳለዎ እኮ ካልእ ነገር የብልናን። እግዚኣብሔር ይባረኽ። እሞ እግዚኣብሔር ይመስገን። ከምኡ እውን ብዘይ መንፈስ ቅዱስ ህይወትና ኣይትበርህን እያ እሞ ንመንፈስ ቅዱስ ኩሉ ግዜ ዕድል ንሃቦ። መንፈስ ቅዱስ ክመርሓና፣ መንፈስ ቅዱስ ክእርመና፣ መንፈስ ቅዱስ ከነስሓና፣ መንፈስ ቅዱስ በቃ፣ ክነቕፈና ከሎ ኣብ ቅድሚ እንታይ ንገብር? በቃ ኣምላኸ ኢልና ትሕት ኢልና ገጹ ንደሊ። መንፈስ ቅዱስ ዕድል እንድሕር ሂብናዮ ከምቲ እቲ ዘይቲ መንፈስ ቅዱስ ብዘይቲ ኣነ ናይ ሎሚ ክንደይ ዓመት ኣብ ኣስመራ ትምህርቲ ድሕነት ክመሃር ከለኹ ብህይወተይሲ እቲ ዝተምሃርክዎ ይጠፍእን እዩ። ከም መንፈስ ቅዱስ፣ መንፈስ ቅዱስ ከም ዘይቲ ከም ርግቢት ኢሉ እቲ ሓዊ ክምህረና ከሎ ርግቢት ሕልፍ ክትብል ከለኻስ በተክ እያ ትብል። በቃ እንድሕር፣ በቃ ክትሓልፋ ከለኻ ማለት እዩ። ጥንቃቐ ዘድልያ እዩ። ዘይቲ ድማ ናይ ብሓቂ ኣብ ክቡር ነገር ኢና ንቐምጦ፣ ተፈሲሱ ኣይምለስን እዩ። መንፈስ ቅዱስ ነቲ መዓልቲ ምሕታም ተቐበልኩሞ መንፈስ ቅዱስ ኣይተጉህይዎ ብለና ቃል ኣምላኽ። ንመንፈስ ቅዱስ ዘለና ሰንሲቲቭ ክንሰምዖ እንታይ እዩ ዝደልየና? ንዑ ሰሚዕና ክንጓዓዝ ከለና ስለዚኡ እቲ ብርሃንና ዝበርህ፣ ስለዚኡ እቲ ህይወትና ድማ ኩሉ ግዜ እተዳለወ ዝኸውን። ከመይ ኢና ክንዳሎ ክንብል ከለና በቃ እግዚኣብሔር ይባረኽ። ንመንፈስ ቅዱስ ንስምዓዮ፣ ንመንፈስ ቅዱስ ድማ ኩሉ ግዜ ዕድል ንሃቦ። ክብሪ ንኣምላኽ ይኹን። እምበኣር እግዚኣብሔር ይባረኽ። እሞ ንመርዓዊ ክንቅበሎ ኢና ንሕና እውን። ቤተ ክርስቲያን ከም መርዓት እያ። ቤተ ክርስቲያን ማራናታ ክንብል ኢና ተጸዊዕና ኩሉ ግዜ። እግዚኣብሔር ይባረኽ። የሱስ ክመጽእ ከሎ እቲ መርዓውሲ ተዳሊና ብህይወትና ብማሕበርና ብኩሉ ማለት እዩ። ንዕኡ ማራናታ የሱስ ክንብል እንድሕር ኮይና ማለት እዩ። መርዓዊ ክመጽእ ከሎ እንታይ የድልየና ኢልና ኢልናሲ እዝን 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 እንተበልናስ ቃል ኣምላኽ እንታይ እዩ ድምዕደና? ንዓይ ንዓኻትኩም ንህይወተይ ኣብ ህይወተይ ጎይታ ከይመሃረኒ መቸም ኣብዚ ካሊእ ሓሲበ ነይረ ክምህር፣ ግን እግዚኣብሔር እንድሕር ደኣ እቲ መንፈስ ካብቲ ውሽጥኻ ዝመልአ ንህይወትካ እውን ዝመሃረካ ኢኻ ንሰብ እንታይ ክትገብር ዘለካ ክተካፍል ዘለካ። እሞ እግዚኣብሔር ይባረኽ። እሞ መርዓዊ ክንቅበል ኢና ኩላትና ዝተዳለና። እሱ እዩ እቲ ተስፋና፣ እሱ እዩ እቲ ድልየትና፣ እሱ እዩ እቲ ጽምኣትና። ክብሪ ንስሙ ይኹን። ካልእ ነገር የብልናን ከም ኣመንቲ። ስለዚ እግዚኣብሔር ይባረኽ። እንታይ የድልየና ኣብ ህይወትና? ቁጽሪ 1 ክንርኢ ኢና። ምንቃሕ። ማቴዎስ 25:13 እሳ ኣብኣ እታ ጥቕሲ እታ ናይ መወዳእታ ማለት እዩ። እሳ ሒዘ እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቑሑ። ከመይ ኢና ክንነቅሕ? ንቑሓት ክንከውን። እንድሕር ዘይደቀሰ ወተሃደር መስለኒ፣ ኣነ እኳ ኣይተዓለምኩን ኣይወረድኩን፣ ግን እቶም ወተሃደር ዝነበርኩም ትፈልጥዎ ኢኹም። ስታንድ ባይ ኢኻ ኤኒ ታይም ማለት እዩ። ዋላ ጥዑም ድቃስ ደቂስካ መስለኒ ኩሉ ግዜ። ምኽንያቱ ጸላኢ መጺኡ እንድሕር ተባሂልካስ ሓቀይ ሄልየ ሓፍተይ በቃ ድልው ኢኻ ትኸውን። በቃ እግዚኣብሔር ይባረኽ። ንሕና ድማ ንቑሓት ብመዓልቲ ብቀን ብመዓልቲ ንመላለስ፣ ብለይቲ ንድቅስ። ከምዚ ብለይቲ ደቂሰን ከለዋ ደቂሰን እኳ እንትየን ግን ብሩህ ቀንዴል ስለ ዝነበረን ምንም ኣየሸገረኒ። በቃ ደቂሰን። ስለዚ እግዚኣብሔር ይባረኽ። ንቑሓት ክንከውን ኩሉ ግዜ ንቑሓት። በቃ ጥዑም እዩ እኮ ደይ ምስ ጎይታ ኢኻ ትመላለስ። ነቲ ዘየድሊ ነገር ኢኻ ካብ ህይወትካ ተርሕቆ። እንበዓል ክፍኣት ማለት ንሕልናኻ ዋላ ንእሙሮኻ ድቃስ ድኸልኣካ ኢኻ ተርሕቕ። ካልእ እኮ ዋላ ሓንቲ ይበለን። ሰብ ተሰሎንቄ ድዮም፣ ተዳልዮም ማለት ኣብቲ ዘበን እቲ ኮይኖም ቅድሚ 2000 ገለን ዝሕሰብዎ እሞኒ የሱስ ክመጽእ ኢሎም ኩሉ ነገሮም ደርብዮም፣ ዋላ ስርሖም ዋላ ገሊኦም። ከምኡ ይኮንኩን ዝብል ዘለኹ። በቲ ሓደ ወገን ቃል ኣምላኽ ከኣ እንታይ ይብለና? ከምቲ ብመዓልቲ ኖህ፣ ብመዓልቲ ሎጥ፣ ብኩሉ ዝነበረ ምጽኣት ወዲ ኣምላኽ ድማ ብድንገት ከምኡ እያ። ግን ኩሉ ስርሖም እንዳሰርሑ፣ ተተኣታቱ፣ መርዓ ኣይተርፍ፣ ምዝራእ ኣይተርፍ፣ ምዕጻድ ኣይተርፍ፣ ኩሉ ነገር ስራሕ ኣይተርፍ። ኣብ ኩሉ ኾንካ ግን እታ ቀንዲ ዕላማኻ ናይ የሱስ ነቒሕኻ ምጽባይ ማለት እዩ። ስለዚ እግዚኣብሔር ይባረኽ። ነቒሕና ክንጽበ። ካልኣይ ብጸሎት ምንቃሕ ክንብል ከለናስ እንታይ ይድግፈና? ብጸሎት። ጸሎትሲ ምስ መንፈስ ቅዱስ የራኽበና፣ ምስ ኣምላኽ ሕብረት ይህበና። ጸሎት ትርጉማ ዋላ ተርኢናያስ ምስ ኣምላኽ ሕብረት ኩላህና ንፈልጦ ኢና። ምዝራብ ምስ ኣምላኽ በቃ ሕብረት ምስ ኣምላኽ ይህልወና። መንፈስ ቅዱስ ኩሉ ግዜ ብጸሎት ክዛረበና፣ ክዛረበና ከሎ ድማ ጽን ኢልና ክንሰምዕ። ኣበይ? ኣብ ጸሎት። እግዚኣብሔር ይባረኽ። ንቑሓት ብጸሎት። እግዚኣብሔር ይባረኽ። ሳልሳይ እንታይ ክንርኢ ኢና? ብቓል ኣምላኽ። ብቓል ኣምላኽ ምድላው። ቃል ኣምላኽ ኩሉ ግዜ ከነንብብ፣ ክንምሃር ካብ መንፈስ ቅዱስ። ምኽንያቱ ቃል ኣምላኽ ሲ ኩሉ ግዜ ንልብና ይዛረቦ። ንኻልኦት ኢልና ኣይኮንና ንሰምዖ፣ ንርእስና። ቃል ኣምላኽ ከተንብብ ከለኻ ናይ ብሓቂ ኣብቲ ዘየንበብካሉ ግዜን ኣነ፣ ብኻልእ ከይትርድኡኒ፣ ስለ ጸለናን ስለ ደንበብናን ስለ ቃል ኣምላኽ ዝሓዝናን ኢና ንድሕን ኣይበልኩን። ድሕነትና ኩሉ ተወዲኡ እዩ ብጎይታ። ከመይ ጌርና ግን ንቑሓትን ድልዋትን ኮይና ንጸንሕ? በቃ ንቑሓት ክንከውን ኢልና ብለይቲ ይምጻእ ብቐትሪ ይምጻእ ብጸሎት ኢልና፣ ጸሎት ድማ ኩሉ ግዜ በቃ ምስ እግዚኣብሔር ክንዘራረብ ቦታ ኣይፈልን እዩ። ኣብ ስራሕና ንዘራረብ ንኽእል ኢና ምስ ኣምላኽና። መንፈስና ጥራሕ ይንቃሕ። መንፈስካ ንቑሕ ተኾይኑ ኣብ ዝኾነ ቦታ እዩ፣ በቃ ኣይጽግመካን እዩ እኮ። ሓደ ሓደ ግዜ ጸሎት ኣብኒ ቀጨውጨው ኢልኒ ክንብል ከለና እንታይ ድዩ? መንፈስ ኣይተጥፍኡ ዝበለና ንመንፈስ ቅዱስ ገዲፍናዮ ኣበይ ከም ዘለና ኣንፈትና ስለ ዘይንፈልጥ። እንድሕር ንቑሓት ኮይና ምስ መንፈስ ቅዱስ ግን ኩሉ ግዜ ክንጸሊ ከለና እንታይ እዩ? በቃ እግዚኣብሔር ድማ ይምልሰልና። እንታይ እዩ? ጋይድ ይገብረና። በየን ኢና ክንከይድ፣ እንታይ ኢና ክንገብር? ከምኡ ድማ ቃል ኣምላኽ ንበልዕ፣ ንምገብ። ምኽንያቱ ብዘይ ጸሎትን ብዘይ ቃል ኣምላኽን ህይወት ኣማኒ ተርኢናዮ ሲ እንድዒ፣ ባዕልኹም ትፈልጥዎ ናትኩም። ኣነ ግን ህይወተይ በቃ ክስታይ እዩ ዝኸውን ማለት ሲ፣ ድኽምክም እዩ ዝብለካ። ስለዚ ቃል ኣምላኽ ኩሉ ግዜ ንምላእ። በቃ ከምተን ዘይተን ዘዳልዋ ቃል ኣምላኽ ኩሉ ግዜ ንዓይ ኢልና በቃ ንርእሰይ ክምገቦ ጎይታ፣ ንዓይ ሎማዓንቲ እንታይ ትዛረበኒ? ሎማዓንቲ ብቓልካ እንታይ ትብለኒ? ሬማ ዝኾነ ቃል በቃ ኩሉ ግዜ ክንረክብ እግዚኣብሔር ይባረኽ። ስለዚ ክብሪ ንስሙ ይኹን። ብቓል ኣምላኽ ኢልና። ሳልሳይ ድማ ብሕብረት ምምላኽ ምስ ቅዱሳን። ሳታ ጥቕሲ ክነንብባ ኢና። እግዚኣብሔር ይባረኽ። ዕብራውያን 10:25 ተንብበለይ ሃኒ። ዕብራውያን 10:25። ኣንብበለይ። እዚ ኸኣ እታ መዓልቲ እቲኣ ትቐርብ ከም ዘላ ኣጸቢቕኩም ትርእዩ ኣለኹም እሞ፣ ንሓድሕድና ንመዓድ እምበር፣ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ። ገሊኣቶም ልማድ ከም ዝገብርዎ ንሓድሕድና፣ እታ መዓልቲ ትቐርብ ኣላ። ኣብ ኣኼባ ብዙሕ ነገር ኣሎ ኣሕዋተይ። ምኽንያቱ ኣብ ቤትና ከም ስድራ፣ ከም ቤተሰብ፣ ከም ደቅና ክንነብር ከለና ብዙሕ ነገር እዩ። ክንጋጮ ንኽእል፣ ብዙሕ ነገር ትሓልፍ ኢኻ፣ ግን ኣኼባኻ ኣይትሓድግን ኢኻ። ናይ ቤተሰብካ ስድራኻ ኣይትገድፍን ኢኻ። ንሕና ድማ ቤተሰቡ ንየሱስ ክርስቶስ መዋርስቱ ንኣምላኽ ወረስቱ ኢና፣ ቤተሰብ ኣምላኽ ኢና ድማ። ስለዚ ኣኼባና ኩሉ ግዜ ካብ ኣኼባ እንተ ደኣ ተፈሊኻ ዋላ ሓንቲ እንታይ ከተብል ኣይትኽእልን ኢኻ፣ ከተስልጥ ኣይትኽእልን ኢኻ። ብኣኼባ ኮይናስ ከመይ ደሚቑ ከነምልኽ ጸኒሕና ንኣምላኽና። ብሓንሳብ ኮይና ወርሽፕ ንገብሮ፣ ብሓንሳብ ኮይና በቃ ነምልኾ፣ ብሓንሳብ ኮይና እግዚኣብሔር ይባረኽ ምዉቕ ዝኾነ። ምኽንያቱ ኣምላኽ ኣምላኽ ኣኼባ እዩ። ኣምላኽ በቃ ኣብ ማእኸልና ኣሎ። እግዚኣብሔር ይባረኽ። ስለዚ ኩሉ ግዜ ብኣኼባና እንታይ ክንገብር የብልናን፣ ዕሽሽ ክንብል ልማድ ከም ዝገብርዎ ገሊኦም ክብለና ከሎ ሓደ ሓደ ግዜ እኮ ሰይጣን ይጻወተልካ እዩ። ኣብታ ኣኼባ ዘላታ ወይ ድማ ኣብታ ናይ ፕሮግራም ዘላታ ናብ ካልእ ከተብዕላታ ግዜኻ ይገብረካ። ሽዑ ትባረኽ ዲኻ እንድሕር ኢልና ኖ፣ ዋላ ኣብ ገዛኻ ኾንካ እውን ኣብ ፌስቡክ ከውዕለካ ይኽእል፣ ኣብ ዝተፈላለየ። ኣኼባ ናይ ቅዱሳን እያ እዚኣ። ኣኼባ ናይ ፓስተር ኣይኮነትን። ኣኼባ ናይ ሽማግለ ኣይኮነትን። ኣኼባ ናይ ዲያቆን ኣይኮነትን። ኣኼባ ናይ መዘምራን ኣይኮነትን። ኣኼባ ናይ ቅዱሳን እያ። ኣኼባ ኣይሓድግን እየ። ኣብኡ ከይደ ክባረኽ እየ። ኣነ ምህላወይ በረኸት እየ ንኣሕዋተይ። እሳቶም ምህላዎም ንዓይ በረኸት እዮም። ስለዚ ኣኼባኹም ኣይትሕደጉ ኢልና ቃል ኣምላኽ። ናይ ካልእ ፖለቲክስ ኣየግድሰኒ እዩ። ኣብ ኣኼባይ ክርከብ እየ። ኣብታ ኣኼባ ድማ እግዚኣብሔር ይባረኽ፣ መንፈስ ኣምላኽ ይረኽበና። ክብሪ ንስሙ ይኹን። ብግልና ከምቲ ዝረኽበና ከምኡ ድማ ኣብ ኣኼባና። ሓውሲ ከመይ እያ ትነድድ እንድሕር ኢልና ማለት እዩ። በቃ ዋላ ተደጒላ ጸኒሓ ወይ ድማ ተኸዲና ጸኒሓስ ኣምጺኻ ንሓድሕዱ ቀራርብ ኣቢልካ ከተናኽሶ ከለኻ እንታይ ይገብር? ይነድድ። በይና እንድሕር ኮይና ግን ኩሉ ግዜ ሙቐት ኣይትህብን እያ። ሙቐት ክህልወና ኣኼባና ከይገደፍና ኩሉ ግዜ፣ ዋላ የሱስ እኮ ክዓርግ ከሎ እንታይ ኢልዎም? ኣብ የሩሳሌም ጽንሑ፣ ኣብኣ ተኣኪቦም ከሎ መንፈስ ቅዱስ ክመጽእ ክወርዶም። ኣኼባኹም ኣይትሕደጉ። ስለዚ ኣኼባና ኣይንሕደግ፣ ክብሪ ንስሙ ይኹን። ኣብዚ ሃለና ንሃሉ። ወረገይ ብሓቂ ኣብ ቅድሚ ኣምላኽ፣ ብዙሕ ግዜ እንድሕር ርኢኹምዎ እቲ ናይ ብሓቂ ናይ እግዚኣብሔር ምንቕቓሕን፣ ኣነስ ኣብቲ ህላውነት ናይ ኣምላኽ ክህሉ ኣለኒ ተልካ እኮ ዋላ ጌሽካ እኮ ኣሎ ዶ ኣብዚ ከተማ ፕሮግራም ኢኻ ትብል። ኣብዛ ከተማ ሳበይ ኣላ። በቃ ኣኼባ ናይ ቅዱሳን፣ ሕብረት ናይ ቅዱሳን ክሓልፈኒ ክተርፈኒ። ሰይጣን መዓስ ድዩ ዘዳኽመካ ኣሕዋተይ? ንእሽተይ ነገር እንዳግፋሓ፣ እንዳግፋሓ፣ እንዳግፋሓ ኸይድ ካብ ቅዱሳን ወይ ድማ ካብ ኣኼባ ኣምላኽ እንታይ ይገብረካ? ይፈልየካ። ሽዑ ቀሊል እዩ እንታይ ክገብር? ኣታክ ክገብረካ ወይ ድማ ከጥፍኣካ። ሽዑ እቲ ድምፂ ናይ መን ኢኻ ትሰምዕ ኩሉ ግዜ? ናይ ጸላኢ። በቃ ምኽንያቱ ባዕልኻ ካብቲ ኣኼባስ እንታይ ጌርካ ኣለኻ ማለት እዩ? ሞሊቕካ ኣለኻ። ስለዚ እግዚኣብሔር ይባረኽ። ኣብ ሕብረት ኣምላኽ በረኸት እዩ ደሎ። ከምኡ እንዲ ኢልና ቃል ኣምላኽ በረኸት ኣሎ ኢሉ ዳዊት። ኣብ ሕብረት ኣምላኽ ጽቡቕ ሰናይ እዩ ዘሎ። ከምቲ ኣብ ቤትና መንፈስ ኣምላኽ እንዳመራሓና ብብዙሕ ነገር እናሓለፍና ነታ ናይ ስድራና ሕብረት ንሕልዋ፣ ከምኡ ድማ እግዚኣብሔር ይባረኽ ሕብረት መንፈስ ቅዱስ ጌርና ክንሕልዋ ኣምላኽ ይደልየና። እግዚኣብሔር ይባረኽ። ካልኣይ እምበኣር ምንቃሕ ኢልና ቀዳመይቲ ይርዳእኩም ኣሎ ምሽ? ካልኣይ ከዓ ብእምነት ምንባር። ብእምነት ምንባር። እግዚኣብሔር ይባረኽ። ብእምነት ምንባር ክንብል ከለና ዕብራውያን 11 ካብ 23 ስጋብ 27 ዘሎ። 11 23 ስጋብ 27። ኣውፂኸያ? ዝተወልደ ወለዱ ጽቡቕ ሕፃን ምዃኑ ሪኦም ብእምነት 3 ወርሒ ሓብእዎ። ኣዋጅ እቲ ንጉስ እውን ኣይፈርሁን። ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ኣሜን። ዘይረአ ከም ዝሪኦ ኮይኑስ ተዓጊሱ ጸንዐ እሞ ነቲ ቁራ ንጉስ ከይፈረሀ ብእምነት ንግብፂ ሓደጋ። ኣሜን። ክብሪ ንስሙ ይኹን። ብእምነት ምንባር እምበኣር ከምዚ ናይ ሙሴ እዩ። ካብ ህይወት ሙሴ ሰለስተ ነገር ብሓፂሩ ክንርኢ ንኽእል ኢና። ንዓለም ምቕባፅ፣ ነቲ ዓለምን ፍትወታን እንታይ ክትገብር እያ? ክትሓልፍ እያ። ዓለም ዶ ተስድዓና ክንብል ንኽእል ኢና፣ ግን ሓደ ሓደ ግዜ ከይደለኻዮ ንብረት ናይዛ ዓለም ይመፀካ እዩ። ንብረት ናይዛ ዓለም ሙሴ ሲ ኣብ ቤት ንጉስ ኮይኑ ሲ ወዲ ጓል ፈርዖን ከይበሃል። በቃ ብጣዕሚ እዩ ዘገርም። ኣብኡ ዓብዩ፣ ኣብኡ ተመጊቡ፣ ግን ኣብ ናይ ኣዴታት እኮ ጽቡቅ ገይረ ገሊፀ እየ፣ እተን ዝነበርክን ኣሕዋት ማለት እዩ። ከመይ ዓይነት ናይ ኣደ፣ ኣብ ናይ ኣደ ስለ ዝነበረ እቲ ፕሮግራም። ሕጂ ግን እግዚኣብሔር ይባረኽ። ብእምነት ምንባር፣ ዕለት ዕለት ብእምነት በቃ ነቲ ክጠብቀና ዝደሊ፣ ነቲ ክስዕበና ዝደሊ፣ ነቲ ክሕዘና ዝደሊ ሲ ብእምነት እንታይ ምግባር? ምሕዳግ ማለት እዩ። በቃ ኣየድልየንን እዩ እዚ ነገር እዚ። በቃ ካብቲ ክመጽእ ደለዎ ንየሱስ ምቕባል፣ መንግስቲ ኣምላኽ ምውራስ፣ ካብቲ ጎይታ ዘዳለወለይ ጽቡቕ ነገር ሲ እንታይ ክፈልየኒ ኣይደልን እየ ኢልካስ ብእምነት እንታይ ምግባር? ምውሳን፣ ንዓለም ምቕባጽ ማለት እዩ። እግዚኣብሔር ይባረኽ። ምኽንያቱ ኣብቲ ግዜ እቲ ሲ ኣብ ግብፅስ እንታይ እዩ ነይሩ እንተኢልናስ በዚ ናይ ሎሚ ግዜ ዓለም ክንምስላ ንኽእል ኢና። ምኽንያቱ ኩሉ ኣለዎ። ምናልባሽ እኮ፣ ክዛረባ ዳ ኣይደልን እምበር፣ ምኽንያቱ፣ ጓል ፈርዖን ኣምፅያ ንሙሴ የዕብያ መጊባ፣ እዚ ኩሉ ነገር ጌራስ ኣንጻር እቲ ዕላማ እያ የዕብያ። ፈርዖን ሲ ወዲ ጓል ካብ ተዕቢ ኢሉ ኸውን እዩ፣ ከምዚ ኣብ ምድሪ፣ ኣብ ዓድና ዝበሃል ማለት እዩ። ኣምፂኽለይ ኣይወለድኪ ይበልክስ ብዙሕ ነገር ኢሉ ክኸውን ይኽእል እዩ። ግን ብእምነት በቃ ንዓለም ቀቢፁ፣ ነቲ ዝሕዞ ነገር ኩሉ ቀቢፁ ሲ ወፂኡ። እግዚኣብሔር ይባረኽ። ንሕና ከዓ ወፂና ኢና፣ ጎይታ እዩ ውፂና። ተመሊስና ግን ከምቲ ናይ ሙሴን ናይ ህዝቢ እስራኤልን ረአዩ። ምስ ወፀ ሙሴ እንታይ እቲ ሚስጥር ኮይኑ ዝስምዓኒ? ብቃል ኣምላኽ ከምኡ እምቢበ ኣለኹ። ንሙሴ መንገድታቱ፣ ንህዝቢ እስራኤል ድማ ተኣምራቱ። ተኣምር ኩሉ ግዜ እንታይ መሊሱ ንድሕሪት ክትጥምት ጥራሕ እዩ ዝገብረካ። በቃ ኣየጽንዓካን እዩ። ዕለት ዕለት ተኣምር እኮ ክንነብር ንኽእል ኢና። ካብዚ፣ ማለት ሲ ዕለት ዕለት ተኣምራት ትነብርዎስ ባዕልኹም ክትጽብጽብዎ፣ ባዕለይ ክጽብጽቦ ክእል እየ። መንገዲ ናይ እግዚኣብሔር ስለ ድሓዘ ሙሴ ግን ነታ መንገዲ ይቀጢሉ። እሶም ግን እንታይ ይብልዎ ነይሮም? ኣየ ሽጉርቲ ናይ ግብፂ፣ ኣየ መግቢ ናይ ግብፂ፣ ኣየ ከምዚ እንተንኸውን፣ ኣየ ውድኾን መቐበር ተሳኢኑ እዩ እንዳበሉስ ንድሕሪት እዮም ዝጥምቱ ነይሮም። ብእምነት ሙሴ ግን እንታይ ገይሩ ወፂኡ? ብእምነት ክንወፅእ እግዚኣብሔር ይባረኽ። ካብቲ ዝሕዘና ብፍላይ ነገር ናይዚ ዓለም የሕዋተይ ኮተቴ ኣይውዳእን እዩ። ብእምነት ተዘይወፂኻ፣ ኣነ ከምኡ እየ ንነፍሰይ ዝብላ ዘለኹ። ዝሕዘኒ ነገር ኩሉ በቃ ክወፅእ። ምኽንያቱ ጎይታ ክመፅእ ከሎ ብክብሪ ብግርማ ህይወትና እንታይ ኮይና ነቒሓ መታን ክትጸንሖ። ካብቲ ዝጠብቀካ ምፍላይ ዝጠብቀና ኣሎ። በቃ ከይደለኻዮ ዝጠብቀካ። እንታይ እዩ ዝጠብቀና እንድሕር ኢልና፣ ሕሜት ክኸውን ይኽእል እዩ፣ ዝተፈላለየ በቃ ጽልኢ ክኸውን ይኽእል እዩ፣ ቂምታ ክኸውን ይኽእል እዩ፣ ብሰብ በቃ ዝተባሃልካዮ ክኸውን ይኽእል እዩ። ብዙሕ ነገር፣ ብዙሕ ንኹላትና መቸም መላእኽቲ ይኮንና እንዲ ድብል ብዙሕ ግዜ ፓስተር፣ ዝሕዘናን ዝዓግተናን ኣሎ። ንዕኡ ነገር እንታይ በቃ ምንዓቕ ካልእ እኮ ኣይኮነን፣ ጻዕሪ ኣይኮነን ክርስትና፣ ከም ክርስትና ጥዑም የለን። ባዕልና ንነብስና ግን ኣብ ዘይተደልየ ኣርዑት፣ ጾረይ ቀሊል ኣርዑተይ ፈኲስ ዝበለና የሱስ እንታይ ድዩ? እቲ ናይ የሱስ ጾር ክንሕዝ ከለና፣ ናይ ዓለም ጾር፣ ናይ ነገራት ናይዚ ዓለም እዚ ክንሕዝ ከለና ግን በቃ ኣይጥዑምን እዩ። ስለዚ እግዚኣብሔር ካብቲ ዝጠብቀና ነገር ኩሉ ግዜ እንታይ ንግበር? ንውጻእ። በቃ ንህይወተይ ኢንክሉድ ገይረ እዛረብ ደለኹ። ምኽንያቱ ዋላ ሓደ ካባናሲ ጎይታ ክመጽእ ከሎ ብግርማስ ክንውሰድ እምበር ዝተርፍ ኣይሃልወና። እግዚኣብሔር ይባረኽ። ካብቲ ዝጠብቀና ምሰልና ነቲ ዓስቢ ምጥማት። እንታይ እዩ ዘለና እሞ ነዚ ኩሉ ነገር ምስ ቀበጽና? ዋላ እኳ ሃዋርያት ኢሎሞ፣ ካብ ሃዋርያት ኣይንበልጽን ኢና። እሞ የሱስ እዚ ኩሉ ስዒብናካስ እንታይ ዓስቢ ኣለና ኢሎሞ። ኣብ ሰማይሲ ናይ ዘለኣለም ህይወት፣ ኖ፣ ኣብዛ ናይ ዘለኣለም ህይወት ምስ፣ ኖ፣ 100 ከዓበት ምስ ስደት፣ 100 ከዓበት ምስ ስደት ኣብዚ ከለዉ ማለት እዩ። ስዒብና ንየሱስ እንታይ ደኣ ኣለና ኢሎም ነብሶም ሓቲቶማ፣ ንዖም ከኣ እንቋዕ ሓተቱልና፣ ሓቲቶሞ ንየሱስ። ናይ ዘለኣለም ህይወት ኣለና፣ የሱስ ሂብና እዩ። ምስኡ ድማ 100 ከዓበት ኣብዚ ምድሪ እዚ ምስ ስደት። ስደት እንታይ እንተ ኢልና፣ ንየሱስ ክትነብር ከለኻ መቸም ኩሉ ግዜ ጥዑም ኣይመጸካን እዩ። ንየሱስ ክትፍለ ከለኻ መቸም ብዙሕ ነገር እንታይ ዝኾነካ ኣሎ፣ ዝተርፈካ ኣሎ። ግን ናብ ዓወት፣ ናብቲ ዓስቢ ዘየብጽሓካ እዩ። ክሳራ ዝመስለካ እምበር ክብረት እዩ። ስለዚ እዩ ሙሴ ቀቢጹ፣ በቃ ጸርፊ ክርስቶስ መረጸ። ካብቲ ንግዜኡ በስ ደስ ድብላ ወዲ ንጉስ ምዃን፣ ሃብቲ፣ ክብረት፣ ኩሉ እቲ ውርሻ እኮ ንዑ እዩ። ካብኡሲ በቃ ቅብጽ ኣቢሉሲ ደድሕሪ የሱስ ምጥባቕ ይሕሸኒ ኢሉ። ንኣምላኽ ምግልጋል ይሕሸኒ ኢሉስ ነቲ ዓስቢ እንታይ ገይሩ? ጠመተ። ስለዚ ኣሕዋተይ እግዚኣብሔር ይባረኽ፣ ናብቲ ዓስቢ ምጥማትና እዩ እንታይ ከመላልሰና ዝኽእል። ናብቲ ዓስቢ ምጥማትና እዩ። ዘሰይም ከነንብቦ ብዙሕ እኳ ኣየድልን እዩ። ካልኣይ ጢሞቴዎስ ምዕራፍ 4 ጥቕሲ 10 ደላ፣ ዴማስ ኢሉ ጳውሎስ ኣብ ዘበን ጳውሎስ ማለት እዩ፣ ካብቶም ምስኡ ዘገልግሉ ነበሩ። ንዓለም ጠመታ እሞ እንታይ እሞ ፈተዋ እሞ በቃ ኣንብባ መሃኒ ካልኣይ ጢሞቴዎስ ምዕራፍ 4 ጥቕሲ 10። ነዛ ዓለም ይፈትዋ። እንታይ እያ ነይራ? እዎ፣ ካልኣይ ጢሞቴዎስ ምዕራፍ 4 ፈትዋ። ናብ ተሰሎንቄ። ኣብቲ ግዜ ኣይደነው ተሰሎንቄ ብዙሕ እኳ ኣነ ከይጋገ፣ በቃ ብጣዕሚ ኣዝያ ፍልጥቲ፣ ውዕውዕቲ ከተማ እያ ነይራ። ስለዚ ንዓኣ ልቡሲ ምስኣ ተሳሒቡስ ንጳውሎስ ግድፍ ኣቢሉሲ ናብኣ ኸይዱ። ስለዚ ሙሴ ግን እቲ ኩሉ ክብረት፣ እቲ ኩሉ ንዑ ዝተዳለወ ገዲፉሲ ብእምነት ንግብፂ ገዲፍዋ፣ ምስኡ ድማ ንዓለም ቀቢፁ፣ እግዚኣብሔር ይባረኽ፣ ነቲ ዘለዎ ኩሉ ነገር፣ ካብኡ ድማ ካብቲ ዝጠብቀካ ምፍላይ ምሰልና ነቲ ዓስቢ ጠሚቱ። ናብቲ ዓስቢ ንጠምት ኣሕዋተይ። ናብቲ ዓስቢ ተዘይጠሚትካ ናይ ብሓቂ፣ ናይ ብሓቂ፣ ናይ ብሓቂ መሐንኮሊ መሊኡ እዩ ደሎ። ንምንታይ ዋላ ክቡር ነገር ትብሎ ዘይትገድፍ? ህይወትካ ካብ ትጠፍእ፣ እቲ ህይወትካ ካብ ድዕንቀፍ፣ ብዙሕ ነገር በቃ ጎይታ ክመጽእ ከሎ እቲ ብብዙሕ ዝሓለፍናሉ ከምዘን ሓሙሽተ ደናግልሲ በቃ ኣብታ ናይ መወዳእታ ሰዓትሲ እንታይ ዝጠፍአ ብርሃነን ጠፊኡ። ንሕና ድማ እግዚኣብሔር ይባረኽ፣ ከም ደማስ ዘይኮናስ ከም መን? ከም ሙሴ። እግዚኣብሔር ይባረኽ። ናብቲ ዓስቢ ንጥምት ሰባት ንኹን። ክብሪ ንስሙ ይኹን። ሳልሳይ እምበኣር ክንርኢ ከለና ከዓ ብፍቕሪ ምንባር። ብእምነት ኢልና እግዚኣብሔር ይባረኽ። እታ ቀዳመይቲ እንታይ ኢልና? ምንቃሕ ኢልና። እታ ካልኣይቲ ብእምነት ምንባር ኢልና። እታ ሳልሰይቲ ከዓ ብፍቕሪ ምንባር። ፍቕሪ ብጣዕሚ ብዙሕ እዩ ዝዝመራ፣ ብዙሕ ኢና ድማ። ፍቕሪ መቸም ዝኾነ ሰብ በቃ ኣነ ክገልጻ ከሎ ስጋብ ሕጂ እኳ ተዕግብ ነገር ክትረክብ ብጣዕሚ። ቀዳማይ ዮሃንስ ምዕራፍ 4 ጥቕሲ 7። 4 ጥቕሲ 7። ኣቱም ፍቑራተ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ ይፈልጦ እዩ። ኣሜን። እንታይ ኢሉ? ኣቱም ፍቑራተይ፣ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ። ንኣምላኽ እውን ይፈልጦ እዩ። እግዚኣብሔር ይባረኽ። ክብሪ ንስሙ ይኹን። እሞ ብፍቕሪ ብሓቂ፣ ብፍቕሪ ክንነብር ካብ ኣምላኽ እተወለድና ስለ ድኾንና ክብለና ከሎሲ፣ ፍቕሪ ኣባና ሓደ ሓደ ግዜ ጌጋ ትርጉም እያ ትወሃባ። እንዳተጋገየ ከሎ ሰብሲ ጌጋ ስለ ዝበልካዮ ወይ ድማ ጌጋ ስለ ዝበልኩምኒ ኣየፍቀረንን ኢልና ትርጉም ኣይንሃባ። ፍቕሪሲ ዓመፃ ትጸሊኣ። እታ ትኽክለኛ ፍቕሪ ግን እንታይ እያ ትገብር? ዋጋ ትኸፍል። እታ ትኽክለኛ ብሓቂ ምፍቓር ማለት እዩ። ብሓቂ ብዘይ ግብዝና። ሓወይ ንዓይ ተጋጊኺ፣ ሓፍተይ ንዓይ ተጋጊ ክትብለኒ ከላ፣ ኣነ ድማ ንሓወይ ተጋጊኻ፣ ተጋጊ ክብሎ ከለኹ፣ እታ ትኽክለኛ ፍቕሪ። እስከ ንህይወትና ብሓቂ ብቅድሚ ኣምላኽ የሱስ ክርስቶስ ኣብ ክንዲ ጸላእቱ እዩ መይቱ። ኣብ ክንዲ ጸላእቱ፣ ኣብ ክንዲ ሰጎግቲ እንታይ ክገብር? ካባይ ጀሚርና ማለት እዩ ህይወት ሂብና። ኣብቲ ዴሊ ህይወትና ነቶም ጸልኡና ዲና ነፍቅር? ነቶም ናይ ብሓቂ ብጌጋ ዝተረድኡና ዲና? በቃ ክንጽዕር ክንመልስ ንደሊ። ናይ ብሓቂ ኣነ ማለት እዩ፣ ናይ ብሓቂ ክሳይ ዕጋበት ዘይረኸብኩላ ኣብዚ ዘበን እዚ ማለት እየ። ኣብቲ ናይ ማለት ኣብቲ እንድዒ ኣብቲ ናይ መጀመርታ ጎይታ ዝፈለጥናሉ ዋጋ ስለ ዝኸፈሉልካ ኣሕዋትን ኣሓትን ኢኻ እንታይ ትገብር? ትጸንዕ። ናይ ብሓቂ ክንሪኦ ከለና ፍቕሪ ግን ጌጋ እያ ተዋሂባታ ሎሚ። ካልእ ስም እያ ተዋሂባታ። ብዘይ ዝርየት ሓደ ክውፃእ ከሎስ ካብ ምንታይ ኮን ይኸውን ኢልና እኳ ኣይንምርምርን ኢና። ምናልባሽ ብጥቕሚ ምፍቓር፣ ብግበረለይ ብግበረልካ ምፍቓር እንድሕር ኮይኑ፣ እታ ትኽክለኛ ኣምላኻዊ ዝኾነት ፍቕሪ ኣባና የላን። እታ ኣምላኻዊ ዝኾነት ፍቕሪ ግና ካብ ኣምላኽ ኢና ተቐቢልናያ እኮ። ንሕና ዝገበርናያ ነገር የልናን። ምኽንያቱ ኣቶም ፍቑራተየ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ እተወልደ እዩ፣ ንኣምላኽ እውን ይፈልጦ እዩ። ንኣምላኽ ንፈልጦ ኢና ክንብል እንድሕር ኮይና፣ እታ ኣምላኽ ዝሃበና ፍቕሪ፣ እታ ኣምላኽ ዝሃበና ኣምላኻዊት ዝኾነት ፍቕሪ ኣብ ኣሕዋትና፣ ከምኡ ድማ ኣብቶም ደገ ዘለዉ ብፍቕርና ከላልዩና፣ ብፍቕርና ክፈልጡና። ዓለምሲ ዋላ የሱስ እኮ ኢሉ እዩ ኣብቲ መጠረሻስ በቃ ብጣዕሚ ፍቕሪ ደኾን ፍቕሪ ብዙሓት እንታይ ክትገብር እያ? ክዝሕትል እያ ኢሉ። ሕጂ ናይ ብሓቂ እታ ፍቕሪ ግን ኣነ ናይ ብሓቂ እየ ዝብለኩም፣ ርእይ ኣቢልካ ብጥቕሚ ኣይኹን። በቃ ኣብ ገለ ነገር እንድሕር ሃልዩ ሓውኻ ከመይ ጌርካ ካብኡ ከም ተውፅኦ፣ እታ ፍቕሪ ሲ ስራሕ ኣምላኽ ተርኢ ማለት እዩ። እታ ፍቕሪ ሲ ከምቲ ብስርሑ የሱስ ክርስቶስ ዘርኣየና ኣክንዲ ብዙሓት ዝሞተ እግዚኣብሔር እኮ ብፍቕሪ እዩ ነቲ እንኮ ሓደ ወዲ ሲ በጃ ኣሕሊፍዎ። ፍቕርና ገና ጸላእቲ ከለና ይፍቂርና፣ ገና ርሑቓት ከለና ይቕሪብና፣ ገና በቃ ዓመፅቲ ከለና እንታይ ጌርና? ኣፍቂርና። ስለዚ እግዚኣብሔር ይባረኽ። እዛ ፍቕሪ እዚኣ ባልባል ትብል ኣብ ማእኸልና ክትህሉ ተኾይና ናይ ብሓቂ ትገኒሓ፣ ዓመፅ ትጸሊኣ፣ ዝርየት ትጸሊኣ፣ መሓዛይ፣ ዓርከይ ወይ ሰብኣየይ፣ ሰበይተይ ኩሉ ማለት እዩ፣ ኩሉ ነእትዎ ከይበለት ከይተጸባጸበት እያ ፍቕሪ ትህብ። እሞ እዛ ፍቕሪ እዚኣ ኣብ ማእኸልና ተሃሎ። እግዚኣብሔር ይባረኽ። ኣነ ይጋገ ደኣ ከይህሉ ማጆሪቲ እንድሕር ንሓደ መጺኡ ኣታክ ክገብሮ ሲ ኣቶም ኣሕዋታይ ምስ እንታይ ኢና ንኸውን? እንታይ ኮ ንኸውን ኢልና ንሓትት ዶ? ከመይ ከ ንኸውን ኢልና ንሓትት ዶ? ወይ እውን በቃ ልዕል ኣቢሉ ሰይጣን እንድሕር ብዝኾነ ነገር መጺእካ ማለት እዩ። ስለዚ እታ ፍቕሪ፣ እታ ትኽክለኛ ኣምላኻዊት ፍቕሪ ኣብ ማእኸልና እንድሕር ሃልያ እግዚኣብሔር ይባረኽ። ጎይታ ድማ ብፍቕሪ ሙሉኣት ኮይና ከነስምሮ ወይ ድማ ከነኽብሮ ንኽእል ኢና። ክብሪ ንስሙ ይኹን። እሞ ንዓለም ብምጽላእ ኢልና ብሓቂ ምፍቓር ኢልና ብዘይ ዝርየት ወይ ድማ ዓመፅ እትጸልእ ፍቕሪ ተሃልወና። ራብዓይ ብተስፋ ኣምላኽ ምንባር። እዚ ኩሉ እዚ ንዳሎ ከም ቤተ ክርስቲያን፣ ንዳሎ ከም ሕብረት፣ ከም ብውልቅና ክብል ከለኹ ማለት እዩ። እዚ እዩ ዝድግፈና። ብተስፋ ኣምላኽ ምንባር። ተስፋ ዘይብሉ ሰብ ንጽባሕ ክነብር ብጣዕሚ ከቢድ እዩ። ተስፋ ስለ ዘጥፍእ እኳ እዩ ሰብ ሎሚ ትጽልምቶ እሞ፣ እቲ ኣምላኽ ዝሃቦ ህይወት፣ እቲ ኣምላኽ ከይፈለጦ እንታይ ይገብር? ህይወቱ ይሕልፍ። ካብዚ ከምዚ እግዚኣብሔር ይርዳኣናን ይሰውረናን። ተስፋኻ እንድሕር ጸልሚትካ፣ ተስፋ ተዘይብልካ፣ ከምዚ ነዳዲ ዘይብላ መኪና ዘይትኸይድ፣ ተስፋ ተዘይብልካ ድማ ክትስጉም ከቢድ እዩ። ኣብቲ ተስፋ ዝቐበጽካሉ፣ ኣብቲ ተስፋ ዘይብልካ ማለት እዩ። ብተስፋ ኣምላኽ ምንባር። ተስፋ ኣምላኽ እንድሕር ሃሊና ክንነብር ንኽእል ኢና፣ ክንሕሎ ንኽእል ኢና፣ ክንዳሎ ንኽእል ኢና። ተስፋ ኣምላኽ እስከ ቀዳማይ ዮሃንስ ምዕራፍ 3 ካብ 1 ስጋብ 3። ረኣዩ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ኸዓ ዓለም ንዕኡ ኣይፈለጠቶን እሞ ንዓና ኣይትፈልጠናን እያ። ኣቱም ፍቑራተየ፣ ሕጂ ውሉድ ኣምላኽ ኢና፣ እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና እሞ ንዕኡ ከም እንመስል ንፈልጥ ኣለና። ነዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ንርእሱ የንጽህ ኣሎ። እዛ ተስፋ እዚኣ፣ ተስፋ ተልያትና ኩሉ ግዜ ዕለት ዕለት ርእስና ነንጽህ። ዕለት ዕለት ማለት እዩ። ንምንታይ ዲ ቀደም፣ I think ማለት ባእሲ ውሑድ ገለ፣ ጽልኢ ውሑድ ገለ ገለ ትርኢ ማለት እዩ። ሓወይ ጸሊእ ክድቅስ ኣይክእልን እየ ኢልካ ስለ ትምርምር። ዋላ እውን እንተበዲልካ፣ እንተበዲልካየስ ነገራተይ ክፈትሕ ኢልካ ስለ ትቀዳደም ማለት እዩ። ስለዚ፣ በቃ ዕለት ዕለት እታ ተስፋስ ዕለት ዕለት ተስፋ ጎይታ ክመጽእ እዩ፣ ተስፋ ኣለና። እታ ንኹላህና ኣኪባትና ደላ ተስፋ እሳ የሱስ ክመጽእ እዩ፣ የሱስ ክምለስ እዩ። እሞ እዛ ተስፋ እዚኣ ድማ ርእሰይ ከንጽህ ዕለት ዕለት ማለት እዩ። እታ ዝሃበኒ ህይወት ጎይታ ክሕልዋ። ንሕና እኮ ንውስኸላ፣ ዋላ ተንበብና፣ ዋላ ተጸለና፣ እታ ህይወት ጎይታ ዝሃበና ንውስኸላ ኣይኮንኩን ዝብል ዘለኹ፣ ግን ተሓሊና ክንነብር። ንሕና ኩሉ ግዜ ዕለት ዕለት እንታይ ክንገብር ማለት እዩ? ክንነጽህ። ስለዚ እታ ተስፋ እቲኣ ጎይታ ከም ዝመጽእ ፈሊጥና፣ ንዕኡ ከም ንመስል፣ ከም ንልወጥ፣ ጎይታ ክመጽእ ከሎ ብግርማ በቃ ከም ዝወስደና፣ ከም ንንጠቕ፣ ከምቲ ቃል ኣምላኽ ዝበለና እንድሕር ኣልያ፣ በቃ ኣብዚ ምድሪ እዚ ዋላ ክንነብር ከለና ኩሉ ግዜ ኣብዚ እዩ ተስፋና፣ ኣብዚ እዩ ዝውዳእ ኢልና ኣይኮናን። ምኽንያቱ ሃዋርያ ጳውሎስ ኣበይ እንታይ ኢሉ? እነደንግጽ ምኾንና። ያ፣ የሱስ ክምለስ ስለ ዝኾነ ኢና ካብ ኩሉ ሰብ እንታይ ነደንግጽ ደይኮናስ ባህ ዝብለና ብኡ እግዚኣብሔር ይባረኽ። ተስፋሳ ስለ ዘላትና ኢና ድማ ተሓሊና ንነብር። ካብ ምንታይ፣ ካብ ምንታይ ክንሕሎ ንኽእል? ብዙሕ ባዕልኹም ክትፈልጥዎ ትኽእሉ ኢኹም። ኣነ ናተይ ጸገም እየ ዝፈልጥ፣ ናትኩም ጸገም ድማ ባዕልኹም ኢኹም ትፈልጡ። ስለዚ፣ ኩሉ ግዜ ተሓሊና ክንነብር የሕዋተይ። ኩሉ ግዜ ጥዑም እዩ ናይ ብሓቂ። ኣነ ከምዚ ድብለኩም ብዘይ ሕማም ማለትሲ ካብቲ ጓሂ ናይዚ ዓለም እዚኣ እኳ ኢኻ ትርሕቕ። ጓሂ ከም ፍቓድ ኣምላኽ ግን እንታይ እዩ? ናብ ንስሓ እዩ ደምጻካ። ጥዑም እዩ። በቃ ተነሲሕኻስ ነፃ ሰብ ክትከውን እዩ ድገብረካ። ስለዚ እዛ ተስፋ እዚኣ ንኣምላኽ ምንባር ማለት እያ። ንኣምላኽ እናነበርካ፣ እናተሓጎስካ፣ እንታይ ኣሎ ዝጠብቀኒ፣ እንታይ ኣሎ ዝመፀኒ፣ ንዕኡ እንዳርሓቅኩ፣ ምሸት ክትድቅስ ከለኻ፣ ቀትሪ ክትንቀሳቐስ ከለኻ፣ ኣብ ዝኾነ ክትወፅእ ከለኻ፣ በዚኣስ በቃ እንታይ ኮን ይህሉ እናበልካስ፣ ከምዚ ክትፈርህ ደይኮነሲ፣ ጻድቕ መቸም ይተቢዕ ከም ሽደን ኣንበሳ፣ ረሲእ ዝሰጎ ዘይብሉ እንታይ ኢሉ ይሃድም። እቲ ዘትበዓካ ድማ እንታይ እዩ? ብሓቂ ተሓሊኻ ዕለት ዕለት ስለ ትነብር ማለት እዩ። እግዚኣብሔር ይባረኽ። እሞ ብተስፋ ኣምላኽና ባህ ይበለና። እሳ እታ ናይ መወዳእታ ካልእ ነገር እንታይ ኣለና? ተስፋ ስለ ዘለና ኢና። በቃ ማራናታ እናበልና እናተሓጎስና ክነብር። ከም ክርስትና ጥዑም የለን ኣሕዋተይ። መዓስ ኢና? ንሕና ኢና እኮ ባዕልና ነኽፍኦ። ንሕና ኢና እኮ በቃ ከም ዝበልኩኹም እቲ ጠንቅታት ክበዝሕ ከሎ፣ እቲ ናብራና ጥዑም ከይከውን ንገብሮ። እምበር ጥዑም እዩ። ምስ ጎይታ ኢኻ ትነብር። ኣብዚ ምድሪ ከምቲ ኣብ ሰማይ ድኾነ ኣብዚ ድማ ፍቓድካ ይኹን ክንብል ከለና፣ ፍቓዱ በቃ ኣብዚ እንታይ እዩ ማለት እዩ? ፈውሲ፣ ምሕረት፣ ኩሉ በቃ ፍረ መንፈስ ቅዱስ ክንሪኦ ከለና። ስለዚ ብኡ ተሓሊና ብተስፋ ክንነብር ኣምላኽ ይምዕደና። ንዓይ ይደግፍ፣ ንዓኹም ከዓ ይደግፍ። ብዙሕ ግዜ ፓስተር እንታይ ይብል ንዓይ ትገርመኒ፣ ኣብዚ ሕጂ ግዜ ስለ ድበርሀትለይ ማለት እዩ። ሓደ ሓደ ግዜ ስኢልካ ትሰምዖ ትሰምዖ፣ ገለ እዋን እያ ግን ክሊክ ትገብር እሞ ትርዳእካ። ንዓመታት ዋላ ፕላን ክንገብር ንኽእል ኢና። ክንነብር ግን ነንመዓልቲ ዕለቱ። ምኽንያቱ በቲ ፕላን ዝገበርካዮ፣ በቲ መደብ ዝገበርካዮ፣ ምናልባሽ የሱስ ፍርቂ ለይቲ ክመጽእ ይኽእል፣ ምናልባሽ የሱስ ድሕሪ ሰከንድ ክመጽእ ይኽእል፣ ምናልባሽ የሱስ ድሕሪ ዓመት ክመጽእ ይኽእል፣ ኣይንፈልጥን። ዕለት ዕለት ግን ነቲ ፕላን ዝገበርናዮ ኣብ ቦትኡ ከሎ፣ እናሰራሕና ከምቲ ሃዋርያ ጳውሎስ ንሰብ ተሰሎንቄ ዘይሰርሕ ኣይብላዕ ዝበሎም እናገበርና ከለና ምስ ኣምላኽ ዝፈልየና ነገር ግን እንታይ ንገብር ማለት እዩ? ነወግድ፣ ነርሕቕ። ካብ ኣምላኽ ዝፈልየኒ ነገር፣ ካብቲ ተስፋ ኣምላኽ ዘርሕቐኒ ነገር እንታይ ይገብር ማለት እዩ? የርሕቆ። ስለዚ እግዚኣብሔር ይባረክ። ከምተን ሓሙሽተ ደናግል ነቒሕና ንየሱስ ማራናታ ክንብል ጎይታ ክረድኣና ክድግፈና እግዚኣብሔር ይባረክ። እሱ እዩ እቲ ናይ መጠረሽታ ኦልቲሜት ናትናሲ በቃ ነፍስና ምስ ጎይታ በቃ ክንረኽባ ካብቲ ዝተዳለወልና ክቡር ነገር ከይንተርፍ ክቡር ነገር ብሕብረት ኮይና ምስ እግዚኣብሔር ክንነብር ጎይታ ይደግፈና። እግዚኣብሔር ይባረክ። እስከ እግዚኣብሔር ይባረኩም። ካብ ዘለናዮ ተሲእና ክንጽሊ። ሃሌሉያ፣ ሃሌሉያ። ካብዚኣ ዘትርፈና ኣይሃሉ። እግዚኣብሔር ይባረክ። ክደግመልኩም እኽእል እየ። እግዚኣብሔር ይባረክ። ብእምነት ምንባር ኢልና ምንቃሕ ንቑሓት ክንከውን እግዚኣብሔር ይባረክ። ካልኣይ ብእምነት ኢልና፣ ሳለሳይ ብፍቕሪ፣ ራብዓይ ብተስፋ። እዚአን እየን ተን መልህቕ ኮይነን ደው ዘበላና። ካልእ እውን ብዙሕ ክትውስኽሉ ትኽእሉ ኢኹም። ናይ ግድን ግን በቃ እዚአን ሒዝና እግዚኣብሔር ይባረክ። ንጎይታ ማራናታ እናበልና ክንጽበ ኣብ ዝሃለና ሃሊና ጎይታ ምሳና ምዃኑ ፈሊጥና በቃ ኣኼባና ከይሓደግና ካብ ፍቕሪ ከይጎደልና እምነትና ከይደርበና ሃሌሉያ ተስፋና ድማ ኩሉ ግዜ ዕለት ዕለት እናልዓልና ብጎይታ ተሓጎሱ ክብል ከሎ ሃዋርያ ጳውሎስ ኩሉ ግዜ ተሓጎሱ። እዚ ኩሉ ነገር የለን ማለት ኣይኮነን ኣብ ምድሪ፣ ግናኸ እዚ ኩሉ ኣሎ። ንኩሉ ደርቢኻ ግና ነቲ ዝጠብቀና እንዳርሓቕና በቃ ነቲ ተስፋ ምጽኣቱ እናረኣና ብጎይታ ባህ ኢልና እናተኸባበርና እናተፈቐርና ተስፋና ንሕሉ። እግዚኣብሔር ይባረኽ። መንገድና ንሕሉ። ሃሌሉያ። ጎይታ ደግፈኒ፣ ንዓይ ደግፈኒ እስከ ንበሎ። ንህይወተይ ደግፋ፣ ንማሕበረይ ደግፋ፣ ንኣሕዋተይ ደግፎም፣ ንኣሓተይ ደግፈን፣ ንማሕበረይ ደግፋ። ነታ ኣካል ክርስቶስ ዝኾነት ኣብ ኩሉ ቦታ ደላ ቤተ ክርስቲያን ክትነቅሕ እስከ ንጸልየላ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። በዚ ነገር እዚ ንእሽተይ ከጸልየና ንፓስተር ክሓቶ እየ። ሃሌሉያ። እግዚኣብሔር ይባረኽ። ኢየሱስ ክምለስ እዩ። ክብርና ክግለጽ እዩ። ንዑ ክንመስል ኢና። ጎይታ በቃ ዘንቅሓና መንፈስ፣ እዚ ንፋስ እዚ ሓንሳብ ናብ ቤተ ክርስቲያን ይመለስ። ኣሜን ዶ? እስኪ ዝናብ ይዝነብ፣ ምንቕቓሕ ይኹን። ናይ መወዳእታ ዝናብ ይዝነብ፣ ናይ መወዳእታ ሪቫይቫል ይኹን። ጎይታ በቃ ካብዚ ዘላቶ ቤተ ክርስቲያን ክትንስእ፣ ንምቕባል ጎይታ ክትዳሎ፣ እግዚኣብሔር ማራናታ ዘብላ መንፈስ እግዚኣብሔር ኣብ ማሕበር ክፈስስ ንጽሊ ኣለና። ካብ ድቃስ፣ ካብ ምብዕዛዝ፣ ካብ ምትኻስ እግዚኣብሔር ዘተስኣና ናትካ መንፈስ ብኢንዲቪዥዋል፣ ብቤተሰብ ደረጃ፣ ብማሕበር ደረጃ፣ በታ ዓለም ለኻዊት ቤተ ክርስቲያን ደረጃ እግዚኣብሔር ኣምላኸይ ሓዊ መንፈስ ቅዱስ ይፍሰስ ንብል ኣለና። ምንቕናቕ ይኹን ንብል ኣለና። ክብርኻ ይገለጽ ጎይታ። ልዕሊ ማንም ግዜ ብእምነት ክንነብር፣ ጻድቕ ብእምነት ብህይወት ይነብር ተባሂሉ ኣሎ እሞኒ እግዚኣብሔር ኣምላኸይ ነዚ ዘሎ ዘመን ብእምነት ክንስዕሮ፣ ንዓለም ብእምነት ክንስዕራ፣ ንሰይጣን ብእምነት ክንስዕሮ እግዚኣብሔር ኣምላኸይ በታ ዝተቐበልናያ ፍቕሪ ምንባር ክኾነልና፣ እዛ ፍቕሪ እዚኣ ኣብ ውሽጥና ክትቀጻጸል፣ ፍቕሪ ንሓድሕድኩምን ፍቕሪ ንኹሉ ሰብን ይወስኸልኩም ተባሂሉ ኣሎ እሞ እዛ ፍቕሪ እዚኣ ኣብ ህይወትና ትወሰኽ። እግዚኣብሔር ኣምላኸይ እቲ ናይ መወዳእታ ተስፋና እናጠመትና ንየሱስ ክንመስል ኢና እንዳበልና፣ ነቲ ብቓል ክግለጽ ዘይከኣል ክብሪ እናጠመትና ነዚ ተስፋ ሕዝና እግዚኣብሔር ኣምላኸይ ደው ክንብል ደግፈና። ስለ ዝሃብካና ቃል ነመስግነካ ኣለና። ንሓፍትና ባርካ ኢኻ። ብኢየሱስ ክርስቶስ ያው ሽም ኣሜን። ኮፍ ክንብል ኢና። እግዚኣብሔር ይባረኩም። ጎይታ ባረኽ። ሕጂ እታ ናይ ሜድያ ክንውዳእ ኢና። እግዚኣብሔር ይመስገን። ሽም ኣምላኽ ዝተመስገነ።